سمع أبو وولد ومنفس قدس أحد أملاك وقدس سلاسي زامن وتمات سن كذا كسيطان بكما ذات مي قدس كريستيان تسمي مريم سيل العالم ولا عالم عالمنا أكتك زين سبها كان وركك زيون تامنك نسلك زين سوكا كان كان كزين كذا لسمك قدس أسجل لك أزلك أسجد كل بركولك يتكني كل لسان أنت وتاملك عملك توزيعك سون كسان قساملك أنت لكل زسك ولا كل هذا نفس تنجوا كان أنا بكم مهارنا قدس ولا كان زي بلا أنت مسسبت صلي كما زبالو قدوس قدوس قدس إجابير أنا قصات من قصنا فتران فتارينا أمالك تاملك نسخان بين خاخم مكام سراق سامر أبكاب سميك سعد وسم كان زل عالم عالم تمسكن يخون ساعات معلت تبارك كلنا سلام زعل كلنا أدمنا دمّا زي معلت زي أنزا ساعات زي أنو الشيكاب زي ساعات زي أدمّا نسألتن قال كان خن مهارن سلا زفكر كلنا نمسكنك لما أنا صلتنا تقبل لنا تقبل كلمة مع تقر لنا محرة تورد لنا ودسم موداتو أنت تصبق أي مودات كلنا تصبق لنا كاب قد جورج سماء بركات رديئة فلنا بعلم سلام من قدك سبات فقرن جسلنا أبسماء تنبر ربنا سمكاي كدس من قصات متى فاد كان تاب سماءكم دمام دري خنا على تنجرنا المهول ها جوي داو جلمكم زحدقنا لما بدلنا وسنا دقنا وكفادنا نمبر فتنا يتونا منقسن حيلين كبر نزل علمنا تقيم امينا زت مريم بن قدس جبريل من السلام تا سلام لك حلنا غدن قلي خير سقاخو ندن قلي خير ادي جابير تبات قيت سراوي سلام لك لكن سكان سبرتي فركر سقم رغم تصقا جابير مساخي يفسد دسولكي حاتياتنا سريلنا نفت ودخي يسوع كريستوس من تانا محرت لمن لنا امين يفتح ويشرق جنام لكن مدانيش كريستوس كان كنا سريت ادم ساتي ابسول لبركه ساتي بران انتم اي كانت ويد كنا ترون سرق سنت بسمكم كن فتان من تانا يرسينس بلون سميت زيو مهار النكريستوس مل 10 تغلت زي مهار النكريستوس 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 زيو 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 مهار النكريستوس بزحلفه محرنا بزمصر محلونا بافن منفس قدس بنت اجزتنا مريم محرنا كريستوس مل 10 تغلت بنت اجزتنا مريم محرنكسوس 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 ناي مسغانا صلوت سناي نغر نغبرلنا قرب حالي እግዚአብሔር አቦን ጎይተና አምላክናን መድኃናን ኢየሱስ ክርስቶስ ነመስክኖልና ሰውርና ሮዲእናኒ حليونا نقربنا أن تقبلنا أنت معنا نحن سعادة سعادة ونفتحنا أيوب الجنب ذا عد السؤال زيان بكل زمن يوتنا بفصم سلام كحلونا كل زحجابنا رحنا لمنا لنا صلي أقويتنا أجابير كل التحزاب بون قويتنا أملخنا مدعنا يسوع كريستوس لعلو كل جبرن من تخل جبرنا وش كل جبرن مسكنا كلنا سلسور كنا زرد خنا زحل خنا نبغاهم سلزق كنا تقبل كنا سلزق كنا زتنا خنا سعادة سعادة أون سلزب صحنا مسكنا كلنا أقويتا يقرب لنا ومفكر سب سلزل من كلنا كم حرت كون دللنا نزعد السؤال زيان كل زمن يوتنا نأخاب فراب بفصم سلامكم بفصم عبنا كل قناة كل مكران حبون كل زخنا كل جبر سيطان مخرقوا فعصبات من العد سلام أبويتا كباير كاب كله حزب خاونا كاب درياز قدس بتازونا زط عمن زحيشن عزلنا 80 ميكروبيتين كل حال سلام كرنجت سلطان ذهب كنا نسخة خم كل خفادنا نبالها نمبرنا فتنا يتونا هذا ودخا قويتنا أملخنا مدحنا يسكر ساسمنت فرسا بالبزق برم حرات نقرتان مساقا معرم مقوم زغنا منفذ كل سن مسكانا صنعتم بؤذل لك على من كل ساعة نزل عالم عالم آمين ناي من السحا مزمر حمسان حدا وعمنا كم سالخا محرنا هم تعميرها هو سيد مسكا وزاي زبيك عصونا كبحات يتوي ناصرين أنا أبساي فلت اللهم ما حتياتي كل جزيب كل ما يبزر وخاص عارف فرخا ونصوم كاتركب سأنا أخاط راي بدلكم أبكن ميخا كي جبر كنا بأبسات ولد كنا كعب حتيات أنا سكني من حد أو شيء خاطر أبهو أنتم مهارني من تخسر سسم عزازري إني كبرت كسعودس أبني تنزقت كتقين عاصم تحقوسات بهتان حقوس ناس مع أن جت كعب حتياتي كولن وزل أبساي وندم سسو وعملاق صوري اللي بفطر اللي أنا منفسك أوشتي حدث كاب جت كاي دربي إن حقوس مدحان كامل سلي
بفقادنيا منفس وندقفن مقدخان مفرس تغمرهم يحطعنا بخاكم اللسيم وأملاخ مدحني كاب أداد ما نقفن لساني صدقها إلي الكتب يا قويتي أفي مسكانا نقرس غنا فريكفت مسوعات بهب لك كان انت زي كون اسم قرب كل كان يرن مسوعات مرة رايت بقوني خام مسوعات أملاخ سور منفسي وأملاخ نسبرون كنت اللي بايتون عونيها نسيم صقها سنة أكبر لما كاتت يرسالة وندع شعب مسوعات صدق بزحر المسوعات بملو مسوعات باك بلك كاي شو عم مسوي خارح قرب الكايوم هاللويا صلوات كزيد قاس نقرساس نقسين أملاخين مسكان أقرب له حتياتيك حد قال لك ألمنا مزمور 130 مزمور 130 أبونا بكش ولدة تنسى مزمور 131 حتنا ملو مزمور 132 زوم يوزر يرو سالم مزمور 133 ايفون 44 شوعتن 83 لكم آتيهم زلهم مزمور 34 أدينا إلسابيت مزمور 30 شوعتن حتنا أصلي مزمور 38 مدهاني عالم لكم آتيهم زلهم دكتور زقاب مزمور 41 هاونا ساميل مزمور 142 حرقوي مزمور 146 أبونا بيكي ولدة تنسى مزمور 40 شوعتن حبتنا ملو مزمور 140 شوعتن هللويا هللويا نእግዚአብሔር ኣብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቱ አመስግንዎ ብዘለኩም ሰራዊቱ አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብሩሃት ከዋኽብቲ አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘላለም ዓለም ኣቆሞም ዘይሓልፍ ሕጊ ከኣሃቦም نእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓሙቕን ኩልኩም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበቡላን ኣቱም ኣኽራንን ኮረቲትን ኩልኩም ቀረይቲ ኣዋምን ሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገራት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሹ ስሙ በይኑ ልዕልዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡን ቀርና አልዓለ ስለዚህ ሁሉም ቅዱሳን ደቀ እስራኤል ተቀርቡ ህዝብ የመስግነሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጽምሉ ሰማያቶም ድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 ነው ድማ በኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቅ ንኣምላኽ ዝፈርህ ንጽና እስራኤልን ጽበ ነበረ መንፈስ ቅዱስ ማንበሮ ነት መስ እግዚአብሔር ከይራእዮ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ በመንፈስ ካህና ቤተ መቅደስ መጸ ወለዱነት ኢየሱስ ሕፃን ከም ስርዓት ሕግ ገብሩሉ ምሳአተው ስምዖን ድማ ኣብይ ኢድሓኦፎነ ኣምላኹን ከም ዝናበለ ኣመስገነ ኦ ጎይታይ ነተናዛም ግላጽ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ከዓይንተይ ካብ ራእያስ ሕጂ ከም ትዘረባኻን ባሪኻ ብሰላም ተፋን ወኢኻ በለ ምስጋና ንእግዚአብሔር አምላኽ ይኹን አሜን ኣብ ክርስቶስ አምላኽና ምስ ረብኻን መንፈስ ቅዱስን ለምን ኩሉ ሰዓት እንሰግደልካ ኣሎና አሜን አሜን ስለ ቃላት እግዚአብሔር ዝተመስገነ ይኹን ክፍልታት ጸሎት እንሆ ቅድመ ተቁንዕ ፈራዲ ኣዴና ኤልሳቤጥ እሺ
وإليه أوكي هذه كده بيلو والله هو إتي قدمي إتي قنوع فرادي كقوم تدالي على إتي أم مجاي زحلف عدمي نخونانين نفردن بقول سلا زخوني بوزي هاد إعطي رعدن انقطقاطن علىهم ግን ከነፍሴ ገና ኣብ መሬት ትነብሪ ካብ ሃለኹስ ደነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸ መሓረንን ኣድሕነንን نابلكي تمحصني سبات لعبن ودن ملكين يكون على هوت يسمع لنا حبتنا ملو موائل سب زي ودا كما يقولكم كلكم تابير مثلا موائل سب زي ودا إذا عالم سيئة زي خاب نزل عالم زنبر أنت سخونسي نفسي نتصور زخونا مخنيات محلو كنيرو كنعخي تطيف زخونة تكبارات كن اتحمق زقت كيكن عب قرمي تحقنيا مس زغلع عب عارات حتيات تستحكي عب شللتنيان كدعن سقاخي اللخي انتا ايو اتي تبي مرسي وخرستوس املخي بتعزيز فرح فردخا سنبد اتزلال ما فردخا እንብርካኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራት ተቂሰ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፃ ብነት ብምውሳድ ኣፍ ልበይ እናውዓኹ ኦ ኣምላኽ ኣነ ገበነኛ እየ ኣሞ يقرب لله يقول الله امين يزني وزلفني والعالم عالم امين امين على هوت يسمع لنا حبتنا يورو ونصحت دنجل اي سمعنا له يروساليم زوم يزاري لكم اتيهم زلهم وي أي سمعنا له يروساليم تسمعنا أنت اللي خي حراي آيفون 443783 لكم آتيهم زلهم سلام أبي مرقيت عيدني كما وعيلكم عيدن نحن دوعي لكي زاوير مسكين ونسهت دنجل كو سلامة أخي آمين thank you okay. بس ما أنبول منفس بس هذا أملاك آمين ونسهت دنجل نباريخي تقطف لالكي رديئتكي زرقحي إتي أبحلناي كم معبل زقامات الكفاء حسابات كابا يرتقيو نتا حممت نفسي بخونتنت أزي حالوتات أفئوا قالو أمو نابسولوت من كحكاحنا بالقسيا مغنياتو نسخي كآليت محرثن اتلمني آلايت أدئيخي أدى فالفاليت هوت نقسين أملاخين ويتا يسوس كريستوس تسفايخي آمين على هوت يسمع لنا حبتنا هرقويني وقيتا بزالي تزيانا عمو وقيتا بزالتي زيانا عمو بزي حاتيات كنحادر حلونا وأملاك أبتاتنا نسخا بروئخا برختك أزيو بزح إيو ቅዱስ ስምካውን ዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽና መድሓኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓለት እዚ نزلعلم تدحننان تعقبنان آمين أو جيتا بروح إخامو فردخا محارني أو جيتا بروح إخامو حق النتكا أردني أو جيتا بروح إخامو
ክብርኻ ኣብረሃለይ ኦ ጎይታ ምሕረትካ ንዘለዓለም ይንበር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብዬ ስለ ዝኾንካ ኣይትፀገኒ ኦ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን ናባኻ እናበልኩ እጽሊ ኣለኹ ኦ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቃድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትመጽእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም እትነብር ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋና ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ለይቲ እዘንቱ ኣሜን ቃል ሕይወት የስማዓልና ሓብትና ኣስሊ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠንቀየ ኣብ ልዕሊ ዕፀ መስቀል ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይቲ መዓልቲ ካብ ምውታን ዝተንስአ ብምስጋና ብክብሪ ናብ ሰማይ ዝዓረገ ኣብ የማን ኣቦኡ ተቐመጠ ኣብ ህያዋንን ምውታንን ክፈርድ ከም ብሓዱሽ ክመጽእ እዩ ኦ ጎይታ መሐረና ምስጋና ኣቦን ወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን አሜን ቃል ሕይወት የስማዓልና ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሓደገልና ኦ ጎይታ በደልና ይጸብጽበልና ኦ ጎይታ አበሳና ይቅረበለልና ኦ ጎይታ ንሕማት ዝኻብ ፀሓዮሞም እንተት ቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝሞቱ ቦታትና ናዴታትና ናሕዋትና ናሓትና ከዓ ነፍሶም ዓርፍ ኦ ካብ ኃጢአት ንጹህ ዝኾንካ ጎይታ ርድአና ልማናና ከዓ ተቀበለልና ክብርን ምስጋናን ፍጹም ማዕርግን ቅድሰና ንዓኻ ይግባእ ኣሜን ኦ ጎይታ መሐረና ጎይታ መሐረና ጎይታ ባርከና ከምዚ እናበልና ከነመስግነካ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ንሕሳና ንድገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከደንገሊኺ ብስጋኹ ድንግሊኻ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሓውና ሳሙኤል ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ጊዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንተ ኃጢአትና ሓድገልና ናብ ፍቑር ወድኺ ጸሎትና ዓረግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምሕረና ናብ ጎይታና ለምንልና ኦ ቅድስት ድንግል ማርያም ወላዲት ኣምላኽ نزار سب امنت امالاديت نودخ ኢየሱስ ክርስቶስ بحرقة ኃጢአት ክጽግወና ለምንልና ኦኔ ሐቅ ንግስ ድንግል ሰላም ንብለኪ ኦና አማኑኤል አምላኽና ዝወለድክልና ቁርዓት ዘርአና ሰላምታ ነቅርበልኪ ኦ ድንግል ብጎይታ በኢየሱስ ክርስቶስ ተአመነት አማላዲት ኃጢአትና ምንት ሓድገልና አዘከረልና
ቃለ ሕይወት የስማዓልና ጴጥሮስ ፋሚሊ መእተው ጸሎተ ሃይማኖት ቃለ ሕይወት يسمعنا አሜን هو أدي حقኛ ብርሃን او أدي حقኛ ብርሃን نخبركِ او قدس ድንግል ወላዲት አምላኽ መድኃን ዓለም ስለዝወለት ክልና መጽኡ ኸኣ ንነፍስና ስለዘድሓንና ንመስግነኪ ኦ ጎይታና ንጉስና መድኃኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃናት ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮ ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኽና አሜን ቃለ ሕይወት የስማዓልና ሀብትና መዓዛ ቅዱሳን ጸሎተ ሃይማኖት አሜን ረበና ኩሉ ብዝሓዘ ሰማይን ምድርን ዝርአን ዘይርአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልድ ኣብ ዋህድን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወለደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጠረ ብዘይክኡ ግና ካብዚ ምድሪ ዘሎ ይኹን ወይስ ካብ ሰማይ ዘሎ ምንም ዝተፈጠረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅድስቲ መጽሓፍቲ ከም ዝተጻሕፈ ኣብ ሳልሰይቲ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋን ንሙታትን ክፈርድ ብኽብሪ ክመጽእ እዩ ንግስነት ንመንግስቱን መወዳእታ የብሉን ጎይታናን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረቦ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሳኤ ሞታት ንዘለዓለም ዓለም ዝመጽእ ህይወትን ተስፋ ንገብር አሜን ክብርና ኣምላኽ ይኹን አሜን ቃለ ሕይወት የስማዓልና አሜን ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ሀብትና ህይወት ቅዱስ ቅዱስ እሺ ታንክ ዩ አባና ቅዱስ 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 እግዚአብሔር ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣትየን ኦነ ኩሉ እተምልኽ እግዚአብሔር ኣቦ መሐረና ኦ ጌታ ሰራዊት ኣምላኽ ሓይልታትካ ምሳና ይኹን ምክንያቱ ኣብ ግዜ ሽግርናን ጭንቀትናን ብዘካ ረዳኢ የብልናን ኦ ኣምላኽ ኣባና ሕደር ንበደልና
ይቅሬታን ምሕረትን ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰርሐናዮ ስውርን ግሁድን ዝኾነ ኃጢአትና ምእንትቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጌታ ይቅር በለልና ኦ ጌታ ከም ምሕረትካ ዳ እምበር ከም ትግበረና ኣይኹን አሜን። ኦ ጌታ ቅጽላ ዲ ሓቂ دعك على هوتيت معلنا كما مهرتك أملاكنا وعقوبك ما بسان بك من مهرتك أملاكنا وعقوبك ما بسان بك مهرتك وعقوبك ما بسان بقعات برنا مسكنا خمزلنا خمصلي بسمايات تنبر ربنا سمك يقدس من قصات مصاف أركان تاب سمايكم دمام دريكون على تنجرنا لما هبنا نحن نزبدلنا بدلهم كم زحدقنا بدلنا نعسنا دقلنا كفادنا نمبر فتنا يتتونا من قسن حيلين كبرين نزل على منات كإمامين وزت يا مريم بني قدس جبريل ملا سلام تا سلام حلنا خدن قليخي وسقاخون دنقليخي الدجاب يرتوات قويتا سراوي سلام لك له بسغي كوان السبرغتي غيب فكرتهم رغم تسقى جابير مساخي أو فسيت الدسوال كهاتياتنا قصرين فتودغي يسوس كورسوس من تانا محرت لمن لنا أمين ناين السحا صولوت وقويتا زامعات زي أبكر مخاب تكباركم بقال بحسابكم بكل واساتنا زحت أنا أيو شعار حرون مفكر سبن سلزخونكا من تقدس مكالكا تعرقنا نحن قلنا وأملاق سنة من حضر سلامة وتيتهابنا أبزانا يدك أسك زينا خب كل چنكت ناس أكبرنا كاب كل خفاتن كاب كل فتنات الان كحلونا خانا سلام ملاك على أقلنا سجان برهراي انت مفكر سب زخنا حد ودخا وشاننا أملاقنا مدحنا يسكر سوس تبون مسؤون كبرن وداسيان قرمان زلكا بوداسيان قرمان زلكا مسخا معرخة مزخنا وهابي وات منفس قدس المسكانا يقبع حج نزل علما تحرنا بسوكب سعد صلوت وقويتا محرنا مرت كاونا بزحلنا وامنا بسوكب ساعات انجزين أب سماينا مدري بخبرة سجل الكاك كروسوس من أملاخنا وعنا ويتعقس مزح مرتين سنات ملا أخان تم أنا زقدام يوم حد يتنياتات تمحر نحات بن ساعات ملي شبه وقت كنا برموت زي تدلي من تصبي يوم زلت تسع سمايات كرهبو وكل من أبدحنا تتقدم وقويتا أبزا ساعات زي أنا بكل ساعات لما أنا نتقبل وثنا كان علنا إزازات كان قبر مرحنا منفسنا قد سجانا حساباتنا ننسه تمنيتنا ونسمر حمامنا فوس حتياتنا حدا قالنا كاب كل غفوة حزن سكات برد عنا بلون دام كنا قبوا قدسان ملاك حلونا نودت ابنت كان مرحم انت نافت زي مرمرن زي والسنة فتت كان بس أحد لنا مسغان زل عالم بروخيخا أمين بقعات ورنا مسغانا خمزلنا خمسلب سمايات تنبر ربنا سمكاي قدس من قصات انتا سعد كان سماي كومد ما أمدري خونا على تنجرانا لما هبنا نحنا نزودلنا بدلهم كم زحدقنا لهم بدلنا نعسانا دقلنا فادحنا نمبر فتنا يتتونا من قست عائلين كبرين نزل على منات كإما أمين وزتي مريم بناي قدس جبريل ملا سلامتا سلام لك الله بحلنا خدين قليفي بسجاف ولنقليفي قد إجابي هرت أبعاد بيتا سراويت سلام لك الله نسخيكا وعن السبرختي في فركر سوم برغيو وملتا تسقى جابي هرمساقي وفستي داس بالكي حتياتنا خسريلنا نفت ودخي يسكر ساسمنتانا محرت لمن لنا آمين خبركم حزب እግዚአብሔር ነዚ ቅዱስ ቤተ ክርስቲያን ትህቦ ናይ ሶሉስ ጸሎተ ሰርክን ከምኡውን ምስጢራት ቤተ ክርስቲያን ስነ ምግባር ቤተ ክርስቲያን
أبزز زلخمو بأكال يخون أب كل خرنعات عالم كونكم بتبعات تكاتات الوزلخم قدس بيت خريستيان سيادة صادقان أسبت هتان يخفلكم تبل نخلهم بس ساعات زي أب سببا أب سقم أب شقر نزلو رهوا سلام كسانت عرفتي هابهم أبيت ما أسرت نزلو مصاحرة يفتر اللهم بموت سقان استفلينا قنات من قصة سمايات يوارسهم أمرير حزن نزلهم أمرير حزن نزلون دبسا قدسان يدبسكم يدبسهم نقول لهنا هذا استوعلا أمره بو مودعتنا يسبق لنا أبز حلف قبعنا كلا قبع مالتي كم فقط إكزابير أبز حدا نتبت الشعاتة علامة مكفال بحري أملاخ نا أملاخ نمقلاس يزبل إنا جميرنا زي تشعاتة سنة مقبارات ويتشعاتة هبتات قدس بيت خريستيان زبهالو سنة مقبارات كابزي أمزوات سنة مقبار يلن سلازي اتقداماي فقري مخانو إنا رئينا خابتهم تشعاتة هبتات إذا حدا نتبت الشعاتة خاء ناتوناي تي فقر زبلار استيو بدحري انتاينا رئينا نتوم زي نبرنا انتاي كم زنبرنا نتوم زنبرنا هامز خخار حدا نتبع عسرته مستير كتفكر مخال انتايت مستير حدا سب نجزع رسو خفكر نفتاريو خفكر نسدرو خفكر نفكرتو خفكر بفلاي كان صلاتو خفكر اتمستير انتايو خابيز مس زبل رينا خم فقاد اكزابير حدا نتبع عسرته نتبع حدا فقر نمن ينا نفكر ويدانا يس كريستوس نتوم صبوغ زقبر لكم صبوغ انت قبركم أحزابكم وقبريهم فتوتكم تفتهم إلو نمن كان فكر كم زلنا كريستيانا وفقري نمن كم زملكت نجيرنا تناي مودة تغا انتايو نسألا تغا مفكار نخفوق نزقبروخا صبوغ مقبار نتوم زروق مخا ممرق نتوم زساقيوخا من انتوم نابك زابير بسألوت مقراب حدا نتبع عسرته نتبع خللته فقري معاسن أب كما يزبل خنتاتن زيادة أبتي حرقوتنا ودينا نقبرو مسقبرنا نزاروبو مستزاربنا بجحريو تتعسنا ناون تدات ملشنا خمزي حاوي أفيونا بحامو خشي تلوتا بحامو خشي ماي مخعاو مالتيو إلوزي الحزنية زلنا رستي أبز حالة قزينا سلازي فقري معاسن أب كما ينزبل خنتات لكع أبتي هنا حماق خنتات وانتخنا أبت حماق نسمع له حماق نفدي له جزيه شعني شعو مخانو مخنياتو ستيفانوس بدربا أمنين دقت كتو شعني شعيس اللي يلوم نيرزخ أخاب قويتا يتماهروا قويتا مسكال كوينو زقبروا عيفلتن يمومو حدا قال لهم ويحاتيات هاي تقصر لهم نابلة بتكبار زمهار النارينا حدا نتبع عسرته نتبع سلسته فقري بخميز بلت ببيات قلز اتي نفقري نقلص الله طبب انت عين الطبب سماياو طبب املاخاو طبب منفساو طبب زلالماو طبب مخانو بزحلفه غزينا رينا كم فقط እግዚአብሔር لما انتي نريو كالاي كابتوم تشعت هابتات كالاي مالتيو ግብረ አምልኾ ጾም ጸሎት ስግደት سلستيوم بحنساب صوم صلوت سجدت له جبر عمله اللي مالو مالتي كلتا نتبع هذا صلوت يأتي تناقرو سب هذا إجزابير لول إنزي أكتو ويسيبه ويتأمن بإجزي إنه بتأمنه بأبسه وحاسس منه بزياس مرابطه فتح منفساوي عنكز 10 زي فتح منفساوي زبل عنكز 10 بزعبات صلوت يزارب مالتي أبغز 520 كساب 540 زلو بملو بزعبات صلوت كابولي كيدان كاب حدث كيدان منج صلوت بخمي كنصل خمزلنا معاس كنصل خمزلنا بملو تيجاباب أو سريع ولا ناي جلس صلوت ناي سدرابيت صلوت ناي مؤمنان صلوت ناي بيت كريستيان صلوت يلخلو سرعاتنا جابابون سريع ولا مالتي صلوت مالت ناي تابق إز تابلع على التنبت مالتي ترجم
ጸሎት ማለት ሰብ ንእግዚአብሔር ንአምላኽነቱ እናተአመነ ፈጺሙ እናመስገኖ ኃጢአቱ እናተአመነ ንእግዚአብሔር ዘስምረሉ እናደለየ ምስ እግዚአብሔር ዝዛረቦ ዘረባ ማለት እዩ። ፍትህ መንፈሳዊ አንቀጽ 14 ቁጽሪ 528 ክሳብ 540 ስለዚህ ጸሎት ማለት ሰብ ንእግዚአብሔር ንአምላኽነቱ እናተአመነ ከአሊነቱ ዘላለማውነቱ ፈቅሩ ተበጃውነቱ መጋቢነቱ ፍርዱ ኩሉ ጸሎት ማለት ሰብ ንእግዚአብሔር በአምላኽነቱ እናተአመነ ፈጺሙ እናመስገኖ ኃጢአቱ እናተአመነ ንእግዚአብሔር ዘስምረሉ እናደለየ ምስ እግዚአብሔር ዝዛረቦ ዘረባ ማለት እዩ። ወለዘይጸሊ ሎቱ ስርዓታት መቅድመ ኩሉ ይቁም በእገሪሁ ከመባህለ እግዚእነ ወሰበ ተንሳኢክሙ ለጸልዮ ቆሙ ወቃለ ዳዊትን ዘይቤ በጽባህ ቀውን ቅድሜከ ወአስተርኢ ለከ ትርጉም ጸሎት ንዝጽሊ ስርዓት ኣለዎ ንሱ ከዓ ከምቲ ጎይታና ኢየሱስ ክርስቶስ ደው ኢልኩም ክትጽልዩ ከለኹም ድማ እታ ኣብ ሰማይ ዘሎ ኣቦኹም በደልኩም ምእንቲ ከሓድገልኩም ኣብ ብጻይኩም ገለ እንተለኩም ሕደግሉ ማርቆስ 11:25 ደው ኢልኩም ክትጽልዩ ከለኹም ስለዚ መብዛሕቱ ጸሎት ናይ ቤተ ክርስቲያንና ናይ ኣምልኾ ግዜና መብዛሕትኡ ዝሓመመ ብዕድመ ምኽንያት እንደዘይ ኮይኑ መብዛሕትኡ ጸሎታት ብደው ኢልካ ዝጽለ ጸሎት እዩ። ከምኡውን ዳዊት ወእግዚአብሔር አንጊህካ ንደምፀይ ትሰምዖ ኢኻ አንጊሄ ልበይ ናባኻ ኣቕኒዐ ደው ኢለ እማዕዱ ኣለኹ መዝሙር 5:3 ደው ኢልካ ምጽላይ ስለዚ ብሕማም ምኽንያት ብጸገም ምኽንያት እንደዘይ ኮይኑ ኩሉ ግዜ ምስ ኣምላኽ ክንዘራረብ ንኣምላኽ ስለ ኣምላኽነቱ ኸነመስግኖ ንኣምላኽ ስለ ኃጢአትና ከሓድገልና ክንናዘዘሉ ንኣምላኽ ሓሳባት ልብና ከስምረልና ክንማልዶ ክንጽልየሉ ከለና ደው ኢልና ተቀዳመይቲ ደው ኢልካ ጸሎት ደው ኢልካ ይጽለ ወዳግሚተኒ ቀንታ ሐውቄ በዝናር በከመይ ቢእግዚእነ ለይኩን ቁኑታ ሐውቄኩሙ ካልኣይ ከዓ ከምቲ ጎይታ ሓቋቆኹም ዕጡቕ መብራህትኹም ብሩህ ይኹን ሉቃስ 12:35 ዝበሎ ሓቋቆና ብዝናር ምዕጣቕ ኣብ ገዳማት ብቆርበት ዝተሰርሐ ፈልቁሎ ገዳማውያን ንዑ ተዓጢቖም እዮም ዝቆሙ እዚ ሕጂ ኣገልገልቲ ኣብ ግዜ ኣገልግሎት ነጸላን ጋብን ዝዕጥቕዎ ከዓ ነዚ ቃል ጎይታ መሰረት ዝገበረ እዩ። ስለዚ ተኻልኣይ ተዓጢቕና ናይቲ ኣብ ውሽጥና ብሓቂ ተዓጢቕኩም ዝበሎ ናይቲ ኣብ ውሽጥና ክንዕጥቆ ዘለና ዕጣቕ ምልክት ብደገ ነጸላ ይኹን ካልእ መወንዘፊ ይኹን ሓደ ወዘልዘል ከይብል ክዕንቅፈና ካልኣይ ከዓኒ ነቲ ኣብ ውሽጥና ዘሎ ምልክት ስለ ዝኾነ ተኻልኣይ ኣብ ግዜ ጸሎት ሓቂቁና ተዓጢቕና ክንጽሊ ይእዝዘና ተዓንቀጸ ጸሎት ማለት ወሳልስኒ መይጠ ገጽ መንገለ ምስራቅ እስመ ውእቱ ገጽ ዘይቤ ክርስቶስ ሎቱ ስብሃት ከመ ውእቱ ያስተርኢ መንገሌሁ አመ ምጽአቱ ዳግም ወበእንተዝ ይቤ ዳዊት ነቢ ዘስሳ ወሰብአቱ ዘምሩ ለእግዚአብሔር ዘአርገ ውስተ ሰማይ ወእም ሰማይ ዘመንገለ ምስራቅ አስማ'a ቃሎ ቃለ ኃይል እመንገለ ዛቲ ገጽ እንተ ተሰማዕ ምኒሃ ቃሉ ወበእንተ እምኒሃ ይከውን ምጽአቱ ሰርዓት ህጊ ወአዘዘት ከመይቢ ጥሃቢሃ ገጾ ዘይጸሊ ወይደሉ ምስለ ዝንቱ ሃዲገ ተመይጦ ለፍየ ወለፍየ እስመ እግዚአብሔር አዘዞም ለደቂቀ እስራኤል ዘንተ በዕለተ ተናግረቶሙ ሳልሳይ ናይቲ ብግእዝ ከም ብበጸናሕኹ ትርጉም ማለት እዩ ስለምንታይ እዩ ብግእዝ ተጻሒፉ ዘሎ ኣብ ክትርጎም ከሎ ገለ ክጎድሎ ገለ ክውስኾ ስለ ዝኽእል እቲ ምንጪ ኣቦታትና ብኸመይ ኣቐሚጦሞ ነይሮም ንምፍላጥ እዩ እቲ ምንጪ እንድሕር ተቐሚጡ ዝኾነ ሞያ ዘለዎ ሰብ እዚኣ ክትርጎም ኮላ እዚኣ ተወሲኽዋ እዚኣ ጎዲልዋ ኢሉ ንኽእርሞ ዕድል ይረክብ እቲ ግእዛዊ እንደዘይ ተቐሚጡ ግን እንታይ ከም ዝነበረ
ክፍለጥ ስለዘይ ከአል ነዚ ምኽንያቱ ትግእዝ ከም ዘለዎ ተቐሚጡ ዘሎ ሳልሳይ ናብ ምብራቕ ገጽካ ምጽላይ እዩ ክርስቶስ ክብርን ምስጋናን ንዑ ይኹን ኣብ ካልኣይ ምጽኣቱ ብምብራቕ ከም ዝግለጽ ዝተዛረበሉ ስለ ዝኾነ ነቢ ዳዊት እውን ኣቶም መንግስታት ምድሪ ነታ ኣብ ልዕሊ ናይ ጥንቲ ሰማያት ዝኸይድ ኣምላኽ ዘምርሉ ንእግዚአብሔር ዘምርሉ ንግሆ ንሱ ብምብራቕ ዘሎ ሰማይ ንድምፁ ነቲ ብርቱዕ ድምፁ የስምዕ ኣሎ መዝሙር 68 32 33 ከም ዝበሎ ቤተ ክርስቲያን ከዓ ቃሉ ዝስምዓላ ምጽኣቱ ዝንገረላ ያ ስለዚ ኣመንቲ ንምብራቕ ገጽና ክንጽሊ መጽሓፍ ኣዚዙ እዩ ብተወሳኺ ኣብ ግዜ ጸሎት ምንቅስቓስ ኣይፍቀድን ምኽንያቱ እግዚአብሔር ንደቂ እስራኤል ክዛረቦም ከሎ ከይንቀሳቐሱ ኣዚዝዎም እዩ ስለዚ ስርዓት ኣገባብ ጸሎት ኢና ንምሃር ዘለና መጀመርያ ደው ኢልና ካልኣይ ሓቆቁና ተዓጢቕና ሳልሳይ ንምብራቕ ገጽና መጠንቀቕታ ቀሚጥዎ ዘሎ ኣብ ግዜ ጸሎት ምንቅስቓስ ከም ዘይግባእ እዚ ምንቅስቓስ እዚ ናይ ኣካል ምንቅስቓስ ይኹን ናይ ሕሊና ምንቅስቓስ ክልትዩ ማለት እዩ ካብቲ መንፈስ ጸሎት ብሓሳብ ምጻእ ምንቅስቓስ ይበሃል ኣቦታትና ኣብ ግዜ ቅዳሴ ቅድሚ ጸሎቶ ንስሓ ኣተሓወይ ስለምንታይ ካብ ቤተክርስትያን ብልብኻ ትወፅእ ዝብልዎ ነቲ ኣብ መንጎ ሓሳብና ዝሰርቕ መንፈስ ማለት እዩ ወራብእኒ ኣቲብ በኣጽባይት በኣምሳለ መስቀል እመልዕልቲ ሃበ መትሕት ወእምጸጋም ሃበ የማን ወከዊና ኣቲብ እሰ በኣጽባይት በእንተ ሰዲደ ኣጋንንት ውእቱ በከመ ይቤ እግዚእነ ለእመኮንኩ ኣነ ኣወፅእ ኣጋንንተ በኣጽባተ እግዚአብሔር ወእመልዕልትሰ እስከ መትሕት ወእምጸጋም እስከ የማን ዝኒ ትእምርተ ርደተ መድኃኒነ እምሰማይ ውስተ ምድር ወአፍልሶቱ ችያነ እመንገለ ጸጋም ሃበ ገጸ የማን ወከዊና አቲብሰ በአምሳለ መስቀል ዝኒ እስመ በመስቀሉ ፈጸመ አምላክ መድኃኒተ ወአዲ ከመን ዘከር በዝንቱ ምሳሌ ጸጋሁ ለዘተሰቅለ በእንቲአነ ወሐዋርያት ከመዝ አዘዙ ራብዓይ ብምልክት መስቀል ካብ ላዕሊ ንታሕቲ ካብ ጸጋም ንየማን በጽባዕቲ ምምዕታብ እዩ በጽባዕቲ ምምዕታብ ከዓ ንኣጋንንቲ ምብራር እዩ ወይታና ኣነ ንኣጋንንቲ በጻብዕ ዘውፅኦን ካብ ኮንኩ ኢሉ ከም ዝተዛረቦ ሉቃስ 11:8 ካብ ላዕሊ ንታሕቲ ካብ የማን ንጸጋም ምዕታብ ከዓ ጎይታና ካብ ሰማይ ወሪዱ ካብ ጸጋም ናብ የማን ናይ ዝመለሰና ምልክት እዩ ብምልክት መስቀል ምምዕታብ ከዓ بمسكال دحنت سلز فتصملنا يو كالايون بزي مثال يزي نايت تسقيلو زدحننا حياونتو كنحسب يو حوارياتون كمزيلهم عزيزهم يومي سلازي ترابعي بس بعتنا قصنا نمعتب كنا معتب كلنا قبل علي نتحتي كاب سقام نيمان كاب سمايات وريدو خاب قدس دنجل مريم توليدو دادحننا تدحنت كا خاب سقام ناب يمان كاب بارنت ناب حرنت كاب موت ناب هيوت كاب سلمات ناب زل علماوي برهان وهامسني أنبوبتك على تسألوت بفرحات وبرعات وبأنبوبته تكون زباتي يكون منفس زي انسهس من قال فتاري امني بهلنا بهتيتو وامني بلسان كما يترقم بهلناي حمساي نايس أولوت قالات بفرحاتن بمنكتكاتن من بابي يصلى صلوت بحساب يكون بأف نحلنا خطرقم نلبي نافت عرض السحب يكون سلازي حامشاي نايس أولوت قالات بفرحاتن بمنكتكاتن لك مس أملاخ كم نزارب زلنا مس أملاخ مستفتارينا مستخل نزارب سلازلنا كبري كومو مخانا بكدمي مهلاونا فليدنا بفرحاتن بمنكتكاتن خون وسادسني استبركو وسجد بكما يبيك زينا صحف لإግዚአብሔር أملاكك تملكو ولتو بهتيتو تسجد وانجيليني كعب السمع يكون زكما صلى بليلت هماماته وسجد بغزو واستبرك ببرچه ومفتو كما يبيك زينا لتسبحات ثالثاي كا بمنبركاخن سجدتني
ንእግዚአብሔር ከተምልኾ ንዑ ጥራይ ክትሰግድ ጽሑፍዩ ማቴዎስ 4:10 ኢሉ ጎይታና ከም ዝተዛረቦ እዩ ካልኣይ ኣብቲ ዝተታሕዘሉ ለይቲ ብግንባሩ ከም ዝሰገደ በብራኹ ከም ተንበርከኸ ወንጌል መስኪር እዩ ጎይታና ከም ዝበሎ ስግደትና ብመንፈስን ብሓቅን ክኸውን ይግባእ እዩ ዮሐንስ 4:24 እግዚአብሔር መንፈስ እዩ ተምሰግዱሉ ከዓ ብሓቅን ብመንፈስን ክሰግዱሉ ይግባእ ነቦ ብሓቅን ብመንፈስን ሰግዱሉ ሰዓት ክትመጽያ እታ ግዜቲኣ ከዓ ሕጂ እያ ዮሐንስ ወንጌል 4:24 ወዘይደሉ ሰብ በጊዜ ጸሎት አንስኦተ እደዊነ እንዘ ሱፋሃት ረሃቲሆሙ ወፈድፋደ ሰብ በጊዜ አስተብቆ በከመይ ቤሎ ጳውሎስ ለጢሞቴዎስ ዘሰለስቱ ወአንሰ እፈቅድ ከመይ ጸልዩ እደው በኩሉ መካን እንዘ ያነሱ እደዊሆሙ በንጽህ ዘእንበለ ቁጣዓ ወኑፋቄ በከመይ ቤዳዊት ነቢ በ133 በሌሊት አንሱ እደዊክሙ በቤተ መቅደስ ወባርክዎ ለእግዚአብሔር ወበእንተ ብሂለቱ በ87 በ140 አንሳይኩ እደዊየ ሀቤከ ወአዲ አንቃዱ ወአይንትኒ መንገለ ሰማይ ከመገብረ እግዚእነ ለቱ ስብሃት አማ አንስኦ ለአልዓዛር በከመይ ቤን ነቢ በ122 ሀቤከ እግዚኦ አንቃይዶነ አኢንተነ ኣብ ግዜ ጸሎት ኣዳውና ዘርጊሕና ክንጽሊ ይግባአና ብፍላይ ከዓ ኣብ ናይ ልመና ጸሎት ከምቲ ሐዋርያ ጳውሎስ ንጢሞቴዎስ ዝኣዘዞ እዩ በአርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳው አልዒሎም ኣብ ኩሉ ስፍራ ክጽሊ እደሊ ኣለሁ ቀዳማይ ጢሞቴዎስ ምዕራፍ 2:8 ከምኡውን ነቢይ ዳዊት ከም ዝገለጾ ንሆዋቱም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር ባርኽዎ ኣእዳውኩም ናብ መቅደሱ አልዕሉ ንእግዚአብሔር ከዓ ባርኽዎ መዝሙር 134 ጥቕሲ 1 ክሳብ 2 ኣዒንተይ ብስቃይ ስልምታ ኣለዋ ወእግዚአብሔር ኩሉ መዓልቲ ናባኻ እዊ ኣእዳወይ ናባኻ እዝርጋሕ ኣለኹ መዝሙር 88 ቁጽሪ 9 ኣእዳወይ ናባኻ ዝርግሕ ነፍሰይ ከም ደረቕ ምድሪ ትጸማካላ መዝሙር 143 ቁጽሪ 6 ብተወሳኺ እውን ጎይታና ኢየሱስ ክርስቶስ ምስጋና ንዑ ይኹን ንኣልዓዛር ካብ ሞት ከተንስአሉ ከሎ ከም ዝገበሮ ኣዒንትና ናብ ሰማይ ክንጥምት ይግባአና ድሕሪዚ ነቲ እምኒ ኣልዓልዎ ኢየሱስ ከዓ ኣዒንቱ ንላዕሊ ቋሕ ሓቢሉ ኣቦ ስለዝሰማዕኻኒ ኣመስግነካ ኣለኹ በለ ዮሐንስ 11:41 ዳዊት እውን ኣታ ኣብ ሰማይ ትነብር ኣዒንተይ ናባኻ እልዕል ኣለኹ መዝሙር 123 ጥቕሲ 1 ወዘቢጠ እንግዳሂ ጊዜ አስተርእዮ በንስሐ በእንተ ሃዲግ እልወታት ወተክዞ በእንተ ዝሃለፈ መዋዕሊሁ ዘእንበለ ይግበር ሰናያተ ከመ መጸባሃዊ ዘጎዳ እንግዳሁ በውስተ ጸሎቱ ዘተወደሰት ካብ ኃጢአት ንምፍላይ ኣብ ግዜ ስርየትን ንስሐን ኣፍ ልብኻ ምውቃዕ ሰናይ ግብሪ ብዘይ ምግባር ግዜ ዝሓለፈ ምሕዛን ማለት እዩ እቲ ተጋዊ ኣብታ ዝተመስገነት ጸሎቱ ዝገበሮ እዩ እቲ ተጋዊ ግና ካብ ርሑቕ ደው ኢሉ ኣምላኸይ ንዓይ ንሓትእ መሓረኒ እናበለ ኣፍ ልቡ ይወቅዕ ነበረ እምበር ዓይኑ ናብ ሰማይ ቋሕ ከብል እኳ ኣይደፈረን ሉቃስ 18:13 ወብካይሂ ለዘይትከሃሎ ከመ ዳዊት ወአበው ቅዱሳን ንዝከኣሎ ከዓ ከም ዳዊትን ከም ቅዱሳን ኣቦታትን ምብካይ ኣብ ፍትሒ መንፈሳዊ አንቀጽ 14 ግዜያት ጸሎት ዓይነት ጸሎታት ስለምንታይ ኣብ መዓልቲ 7 ግዜ ንጽልን ትርጉሙን ዓይነት ጸሎት ንመን ንበዓል መን ንኸመይ ዝበሉ ወገናት ምጽላይ ከም ዝግባእ ብሰፊሑ ተገሊጹ ስለ ዘሎ ነዚ አንቀጽ ብምሉኡ ምምልካት የድሊ ጸሎት ኣብ ህይወት ኣመንቲ እቲ ቀዳማይ ቦታ ክሕዝ ዝግብኦ ስነ ምግባር እዩ ምክንያቱ ከም ውሉድ ኣምላኽ መጠን
بهوت ناي مقصالنا مستير كابو سلازلو صلوت مس እግዚአብሔር بحبرت تقعاز مهلاوكا ترغاغصلو مگدي صلوت مس እግዚአብሔር بحبرت تقعاز مهلاوكا ترغاغصلو مگدي እዩ سب اب املاح كيطبقه هيوت هاليو قصل كم زيكل ጎይታና ኣብቲ ብምስላ ንሱ ናይ ሓቂ ጉንደወይኒ ተኻልዩ ድማ ኣቦ ኩላቶም ኣመንቲ ድማ በብኸፍሉ ጨናፍር ምዃኖም ዝመሃረሉ ክፍለ ወንጌል ዮሐንስ 15 ካብ 1 ክሳብ 8 ገሊጹልና እዩ እዚ ድማ ጸሎት ምስቲ ምንጪ ህይወት ዝኾነ ኣምላኽ እንጣበቐሉ መገዲ ምዃኑ እዩ ዘመልክተና በዚ ምኽንያት ጸሎት ኣብ ህይወት ኣማኒ እቲ ዝዓበየ ቦታ ዘለዎ ስነ ምግባር እዩ ምባልና ገቦ እዩ ኣድላይነት ጸሎት ነታ ብጸጋ ጥንቀዝ ተቀበልናያ ሓዳሽ ህይወት ቀጻልነታ ሙሓስ ጥራይ ዘይኮነ እታ ህይወት ዕውት ናይ ምግባር ምስጢር መሓዙ ክንርዳእ ግቡእ እዩ ዓወትን ኣሳልጦን ደሓንን ብጸሎት ይዝወሓስ መጽሐፍ ቅዱስ ናይቶም ብጸሎት ናብ ኣምላኽ ዝቐርቡ ሰባት ዓወትን ናይቶም ካብ ኣምላኽ ዝርሕቁ ሰባት ጥፍኣትን ብብዝሒ እዩ ዝምህረና ስለዚ ንሓደ ክርስቲያን ነዚ ክንደዚ ዝኣክል ኣገዳስነት ዘለዎ መንፈሳዊ ስነ ምግባር እንታይነቱ ብግቡእ ተረዲኡ ንኽጥቀመሉ ካብ ምምሃር ዝዓቢ ጉዳይ ክህሉ ስለ ዘይክእል ነቶም ዕውታት ብጸሎት ንኣምላኽ ዘስመሩ ኣቦታት ክንመስሎም ብዛዕባ ጸሎት ክንመሃር ኣድላይ እዩ 2.2 ጸሎት ማለት እንታይ ማለት እዩ ብሕፅር ዝበለ ጋላልፃ ጸሎት ምስ ኣምላኽ በቃላት ይኹን በሐሳብ ዝግበር ዝርርብ እዩ ክንብሎ ንኽእል ኢና ንሓደ ዝርርብ ጸሎት ዝገብሮ መለኮታዊ መንነት ናይቲ ተዛራርቦ ዘለኻ ኣካል እዩ እቲ ኣካል ብግብሪ መለኮታዊ መንነት ክህልዎ ናይ ግድን ኣይኮነን ንስኻ መለኮታዊ መንነት ከም ዘለዎ ምሕሳብካ ጥራይ ነዚ ዝርርብካ ጸሎት ክገብሮ እኹል እዩ ሓደ ኣካል መለኮታዊ መንነት ኣለዎ ንብሎ ፈጣሪ ወይ ድማ ኣብ ልዕሊኻ ልኡላዊ ስልጣንን ምልክን ዘለዎ ምዝኸውን እዩ እቶም ኣብ ጣዖት ዝኣምኑ ምስቲ ናይ ጣዖት ኣምላኾም ዝገብርዎ ዝርርቡን ጸሎት እዩ ዝበሃል ናይ ክርስቲያን ጸሎት ግና ኣብ መንጎ እግዚኣብሔርን ሰብን ዝግበር ዝርርብ እዩ እቲ ኣብ ትንቢት ኤርምያስ 33 ቁጽሪ 3 ተጻሒፉልና ዘሎ ጥቕሲ ነዚ ትርጉም ዝጽቡቕ ገይሩ ዘብርሃልና ሓቂ እዩ ጸዋዓኒ እሞ ክምልሰልካ ዘይትፈልጦ ዓብይን ስውርን ነገር ከዓ ክነግረካ እየ ብተወሳኺ ነቢ ኢሳያስ ሽዑ ምጽ እሞ ንሓድሕድና ንማጎት ይብል እግዚኣብሔር ሓጢኣትኩም ከም ጅኮ እኳ እንተቕሐ ከም በረድ ክጽዕዱ ከም ዝዋውዕ እኳ እንተቕሐ ከም ጻዕዳ ጸምሪ ክኸውን እዩ ኢሳያስ 1:18 ብምባል ጸሎት ናይ ክልቲኦም ኣካላት ንጡፍ ምውሳዕን ተሳትፎን ዝጠምር ጽምዶ እምበር ሓደ ኣካል ጥራሕ ዝገብሮ ንጥፈት ዘይምዃኑ የርእየና ነቢይ ዕንባቆምን ብወገኑ ከምዚ ምባል ነዚ ሓቂ ገሊጽዎ ኣሎ ብዛዕባ እቲ ክተዓይ ንሱ እንታይ ከም ዝዛረበንን ኣነ እንታይ ከም ዝምልሰሉን ተጠንቂቐ ክርእስ ኣብቲ መሐለውየይ ደው ክብል እየ ኣብ ልዕሊ ግንቢ እውን ክቐውም እየ ዕንባቆም 2:1 ስለዚ እቲ ናይ ሓቂ ጸሎት ንእግዚኣብሔር ምዝራብን ካብ እግዚአብሔር ምስማዕን እዩ ዘጠቓልል ክደግማየ ስለዚ እቲ ናይ ሓቂ ጸሎት ንእግዚአብሔር ምዝራብን ካብ እግዚአብሔር ምስማዕን ዘጠቓልል ስለዚ ተዛሪብና ጥራይ ክንከይድ ዘይኮነ ንሕና ንኣምላኽ ንዛራረቦ ዝርርብ ቅድሚ ምፍላጥና ኣምላኽና ንዓና ዝብለና ፈሊጥና ምስኡ ኣዋሃሂድና ነቕርቦ ጸሎት ማለት እዩ ስለዚ እቲ ናይ ሓቂ ጸሎት ንእግዚአብሔር ምዝርራብን ካብ እግዚአብሔር ንምስማዕን እዩ ዘጠቓልል እዩ ጸሎት ክርስቲያን ካብ ናይ ካልኦት ሰባት ጸሎት ካብ ዝፍለየሉ ብዙሕ ነጥብታት ሓደ ድማ ናብ ዝዛረብን ዝምልስን ኣምላኽ ንጽሊ ምዃንና እዩ ነቢዩ ሙሴ ብዛዕባ እዚ ከምዚ ይብለና ከምቲ እግዚአብሔር ኣምላኽና ብእንጽውዖ ዘበለ ዝቐርበና ከምኡ ኣምላኹ ዝቐርቦ ኣየናይ ዓብ ህዝቢ እዩ ዘዳግም 4:7 ከምቲ እግዚአብሔር ኣምላኽና ብንጽውዖ ዘበለ ዝቐርበና ከምኡ ኣምላኽ ዝቐርቦ ኣየናይ ህዝቢ እዩ
ዘዳግም 4:7 አቦና ዘማራይ ዳዊት ውን በወገኑ አቶም ዳንዴታት ህዝቢ አስተውዕሉ አቶም አያሹ ማአዚኹም እትልብሙ እዝን ዝተኸለስ አይሰምዕ እንዶ ዓይን ዝፈጠረ ሳይር እንዶ እዩ ነህዛብ ዝቐጽዕ ፍልጠት ንሰብ ዝምህር አይግስጽ እንዶ እዩ ይብል መዝሙር 94 ቁጽሪ 8 ክሳብ 10 115 4 ክሳብ 8 ስለዚ ጸልየ ዝብል ሰብ ንኣምላኽ ምዝራቡ ጥራይ ዘይኮነ ካብ ኣምላኽ ክሰምዕ ከም ዘለዎ ክርዳእ ይግብኦ ንሱ እንደዘይኮይኑ ጸሎቱ ካብ ጸሎት ኣህዛብ ዝፍለየሉ ኣብነት የብሉን ከደግማየ ስለዚ ጸልየ ዝብል ሰብ ንኣምላኽ ምዝራቡ ጥራይ ዘይኮነ ካብ ኣምላኽ ክሰምዕ ከም ዘለዎ ክርዳእ ይግብኦ ንሱ እንደዘይኮይኑ ጸሎቱ ካብ ጸሎት ኣህዛብ ዝፍለየሉ ኣብነት የብሉን 2.3 ጸሎት ዘመሓላልፎ ዝሕዞ መልእኽቲ ቀዳማይ ኣምልኾ እቲ ዝጽለ ጸሎት ዘመሓላልፎ ቀዳማይ መልእኽቲ ነቲ ናብኡ እንጽሊ ኣምላኽና ኢልና ንእመኖ ዘሎና ስለ ዝኾነ ጸሎት መሰረታዊ ናይ ኣምልኾና ባእታ እዩ ካልኣይ ትውክልቲ ዝጽሊ ሰብ ዘመልክቶ ካልኣይ መልእኽቲ ድማ ትውክልቱ ኣብ ኣምላኽ ዝገብር ሰብ ምዃኑ እዩ ዘይጽሊ ሰብ ግና ኣብ ኣምላኽ ዘይውከል ኣማን ርእሱ ምዃኑ እዩ ዝገልጽ ሳልሳይ ሕያውነት ተሳልሳይ ምጽላይ ዘመሓላልፎ መልእኽቲ ድማ ሕያውነት እዩ እዚ ማለት እቲ ዝጽሊ ሰብ ሕያው ሰብ ምዃኑ እዩ ዘርኢ ካብቲ ጎይታ ብዘይ በኣይ ሓንቲ እኳ ክትገብሩ ኣይከኣለኩምን ኢሉ ዝመሃረና ትምህርቲ ተበጊስና ክንሪኦ ከለና እቲ ኣብ ኣምላኽ ዘይተጣበቐ ሕብረት ድማ ዘይብሉ ሰብ ከምቲ ምስቲ ጉንዲ ዘይጠበቐ ጨንፈር ዝሞተን ዝነቐፀን ህይወት ዘይብሉን ሰብ እዩ ብዘይ ጸሎት ምስ ኣምላኽ ክህሉ ዝኽእል ንቕደታ ብዘይ ጸሎት ምስ ኣምላኽ ክህሉ ዝኽእል ሕብረት ምስ ኣምላኽ ስለ ዘይለ ድማ ጸሎት መርኣየ ሕውነትና እዩ ክንብሎ ሕያውነትና እዩ ክንብሎ ግቡእ እዩ ዮሐንስ ወንጌል 15 ካብ 1 ክሳብ 8 ምዝ ተታሒዙ ክንፈልጦ ዘለና ሓቂ ድማ ጸሎት መንፈሳዊ ምስትንፋስ ምዃኑ እዩ ብስጋዊ ምስትንፋስ ዝተቃጸለን ዝረሰሐን ኣየር ካብ ኣካላትና ኣውፂና ጽሩይን ሓድሽን ኣየር ናብ ውሽጥና ብምእታው ቀጻልነት ህይወትና ነውሕሰሉ መገዲ እዩ ምስትንፋስ ዘቋረጽናሉ እዋን ኣካላትና ብሕጽረት ኣየር ተዓፊኑ ንእለቱ ትንፋስና ከም እትወፅእ ርድዩ ጸሎት ድማ ልክዕ ከምኡ እቲ ዝረሰሐ ነገርናን ዝኸብደና ነገርን ናብ ኣምላኽ እናደርበና ካብኡ ድማ እቲ ኣብ ፀፅባሕ ሓድሽ ዝኾነ ምሕረቱን ጸግኡን ናብ ውሽጥና እንእትወሉ መገዲ እዩ ምጽላይ ዘቋረጽናሉ እዋን እቲ ዝረሰሐ ነገር ማለት ሓጢያት ካብ ኣምላኽ ፈልዩ ክቐትለና ባህርያዊ እዩ ካብዚ ከም ዝሰውረና 2.4 ኣማጻጽኣ ድሕሪ ባይታን ጸሎት ጸሎት ምስ ኣምላኽ ምዝርራብ እዩ ካበልና ጸሎት ኣብ ደቂ ኣዳም ካብታ ዝተፈጥሩላ ግዜ ዝነበረ ተግባር እዩ ኣዳም ምስ ተፈጥረ እግዚአብሔር ይዛረቦ ከም ዝነበረ እቲ ታሪኽ ፍጥረት ይምህረና እዩ ካብታ ኻብኣ ኣይትብልዑ ዝተባህሉላ ፈረ በሊዖም ካብ ኣምላኽ ምስ ረሓቑ እቲ ወትሩ ንምጽንንዖም ዝመጽእ ዝነበረ ድምፂ ኣምላኽ ሽዑውን ኣብ ገነት ይመላለስ ነበረ ብምኽንያት ሓጢኣት ግና ምስ ኣምላኽ ተብዓት ረኺቦም ምስ ኣምላኽ ዝቆሙሉ ቆመና ስለ ዘይነበሮም ኣብ እዋም ገነት ተሓቡ እግዚአብሔር ግና ንኣዳምን ንሰበይቱን ደበሎ ቆርበት በጊዕ ገይሩ ኸደኖም ንሱ ናይቲ ምእንታና ክስዋዕ ዘለዎ ክርስቶስ ጽላሎት እዩ እዚ ስለ ዝኾነ ድማ ድሕርቲ ውድቀት እውን እንተኾነ ደቂ ሰባት ሃሰስ እናበሉ ናብ ኣምላኽ ምቕራብ ኣየቋረጹን እንተኾነ ስለቲ ሓጢኣት ዝፈጥረሎም ዝነበረ ክሲ ብዘይ መስዋዕቲ ይቐርቡ ኣይነበሩን በዚ ምኽንያት ድማ እዚ ብመስዋዕቲ ናብ ኣምላኽ ናይ ምቕራብ ተመክሮ ኣብ 3 ቀጸላታት ክጥቀሙሉ ክንርኢ ኢና ቀዳማይ ብግለሰብ ደረጃ አብየል ቃየል ካልኣይ ብርእስነት ናይ ኣቦ ብቤተሰብ ደረጃ ኖህ አብርሃም ኢዮብ ሳልሳይ
بمعكلنت ليكا كاهن بهاجر حبرتسب درجة حزبي إسرائيل إذا مسوات بمقراب زجبر زنبرة نأملخو مقراب ويسألوت زملكتنا اتزعبي نجر حتياتا مونغوت اتمس أملاخ زنبرة النار خبت كسع كندي عبي عنكفات كم زنبرة إيو نايود سب تزلع على دليل دما مس أملاخ طوعي حبرتن طوعي زمدنا ممسرات إيو كسع اتملآت زمان دما أملاخ بمحرتو نتي أب أكلات سب نجيسو كاب أملاخ فلالي وزنبرة حتيات بمسوات خدينو نعاتهم كتمتهم يفكر نبرة اتي صوريات زعينتو أملاخ مسوالت تسلا زخرنو نحاتيات مرأي سؤنو مالت جنا يكونن تايدا نتمسوات أخبيرو نتحاتيات كيريو سلا زمرسيو نايبولي كيدان مسواتي نحاتيات كخد نمبر كرحقو بقعات أين برون بفولينت نايت بقويتانا استفزم مسوات حدث كيدان دما أبزي يزلو نحاتيات مرحق زخيل مخان بمسواتي قويتانا مدحينا نيس كروسوس مبعار السب مس أملاخ زراخة ولا حدش معراف يخفيتو اتخاب أملاخ فليناز نبرا حاتيات بدومو أرحيقو بتبعات نابزفان صقو إن أتولو أفدق خفتلنا قداما يترقوم نايت بسم يسوس كريستوس مس الله يزبل قال دما مسو بيت كريستوس زفسوسو دم كابتي بديلا يزبل حلينا نسيحكا ناب أملاخ مقراب إبراويان 4 10 17 شديشة إبراويان 10 23 يوحنس وانجيل 10 10 10 ملآت زمن مسمسة زتقلسة هابتا أملاخ قنا عزت راي أيكونن اتي مسانا نعز خونا تباهيلو تسوي عزلو وهاب هوت اكزابير منفس قدس دما أبلبتهم بدم كريستوس التعدق كلهم مؤمنان حديرو نكزابير أبو إلومنا أملاخ كسوعو يدقفهم رومي شمونتا 10 خساب 15 قلاتيا 4 سلقالاتو اكزابير استمسقنا يخون نسمعنايو قال اكزابير 30 60 100 سناي فرا وشنا خفري اكزابير يدقفنا نايلومي مزمور أنا خزمر دليل له صلاة جبر لي نزمر مزمور أملاكم لكريستيان تمثيلو 7 مصاحبي مسبلتون قدوس جورجيس أنس يكونكو أملاك الله جبر أملاك أنس أملاك كريستيان سب تمثيلونا جزاي نزيو مسبلتو أنا أملاك يكونكون أنا باري أملاخي أنا أقلقالي أملاخي إلو مليس الله قدس جورجيس سلازي اتي أبيتا زتفسمت أمرات انتايو اتم أخل جزاء زنبرا عندي اتعو ترخيبوي سلازي انت عيلاتو عمد بيتي إذا أقصلك سلام لك جورجيس سلام لك عمد بيتي إذا أقصلك سلام لك عمد بيتي إذا أقصلك سلام لك سلام لك جيورجيس سلام لك سلام لك جيورجيس سلام لك عمد بيتي زأقصلك سلام لك عمد بيتي زأقصلك سلام لك سلام لك جيورجيس سلام لك سلام لك جيورجيس سلام لك عمد بيتي زأقصلك سلام لك عمد بيتي زأقصلك سلام لك سلام لك جيورجيس سلام لك
سلام لك جورجيس سلام لك سلام مزمرو እግዚአብሔር ዝተባረኸ ይሁን ሎሚ ከምቲ ኣብ ደዋርሕና ቅዱስ ቤተክርስቲያንና ሸውዓተ ሕዳር እዩ ሸውዓተ ሕዳር ከዓ ንቅዱስ ጊዮርጊስ ሊቀ ሰማዕታት ብኽብሪ ትዝክረሉ መዓልቲ ማለት እዩ ቅዱስ ቤተክርስቲያን ንቅዱስ ጊዮርጊስ ኣብ ዓመት 3 ግዜ ትዝክሮ ቀዳማይ ሚያዝያ 23 ሰማዕትነት ዝተቀበለሉ ሎሚ ሸውዓተ ሕዳር ቤተ ክርስቲያኑ ዝተቀደሰሉ ይዝብል ማለት እዩ ሳልሳይ ከዓ 18 ጥሪ ንኣዕጽምቱ ካብ መቃብር ኣውፅኦም ዘንደድሉ መዓልቲ ውእየተ ኣጽሙ ይዝበሃል ስለዚ እዚ ኣብ ዓመት 3 መዓልቲ ትዝክሮ ቅዱስ ቤተክርስቲያን ስለምንታይ እያ ትዝክሮ ካብኡ ከንታይ ኢና ንሕና ንመሃር ካብቶም ናይ ቅዱሳን ሰማዕታት በረኸት ከንታይ ንረክብ ዝብል ምስቲ ዘለና ግዜ ሕፅር ኣቢልና ትንክፍ ኣቢለ ክሓልፍ እየ ወዲ 10 ዓመት እዩ ቅዱስ ጊዮርጊስ ኣብ ሉድ ወይ ልዳ ትበሃል ቦታ ብሰማዕትነት ሓሊፉ ወዲ 10 ዓመት ዱዲያኖስ ወይ ዲቅልጥያኖስ ናየቡ ስልጣን ክወርስ ኢሉ ፀዊዑ ብክብሪ ስልጣን ዓለም መኮንነት ናይ መኮንነት ማዕርግ ክህቦ ኢሉ ምስ ፀውዖ ጣዖታት ከምልኽ ንኣምላኽ ክሒሉ ጣዖታት ከምልኽ ስለ ዝፀንሖ ኣቦይ ንኣምላኽ ስለ ተምልኽ ዝነበርካ ንኣምላኽ ስለ ትፈርሕ ኢናትካ ወተሃደር ነይሩ ንኣምላኽ ምዝኻ ሓደ መራሒ በዓል ስልጣን ኮይነ ክቅፅል ድሌት የብለይን ኢሉ ወዲ 10 ዓመት ማለት ስለዚ ብስቃይ ብማህረምቲ ብመርዚ ብምስታይ ብኩሉ ተፈቲኑ ክኽእልዎ ኣብ ዘይከኣልሉ እቲ ዝመፀ ክፉእ መንፈስ ኣምላኾም ቅዱስ እዩ ቅዱሳን ኩንለይ ይዝብሎም ብርክሰት ተወዲቁ ኣምላኹ ክፍለዮ እዩ ሽዑ ክተሕምቕዎ ትኽእሉ ኢኹም ዝብል ምኽሪ ስለ ዝተመኽረ ኣብ ሓንቲ ናብ ብምንዝርና ትነብር ህይወት ብምንዝርና ህይወት ትነብር ሰበይቲ ገንዘብ ሂቦም ኣብዚ ማእኸል ገዛ ከዓ ኣሲርናዮ ክንከይድ ኢና እሞ ብድሕሪኡ ፈቲሕኪ ብስጋ ተራኸብዮ ንሕና ከዓ ከምዚ ገንዘብ ክንበኪ ኢና ኢሎም ብዛሓባበልዋ ኣብ ገዛኣ ኣሲሮም ምስ ገደፍዎ ሰብናቱ ዝኾነ ርሕራሕ ኣለዎ ርሕራሕ ሓዲርዋ ምስ ቅስሉን ምስ ቃንዙን ምስ ራየቶ ኣብ ገዛኣ መግቢ ስለ ዘይነበራ ካብ ጎረቤት መግቢ ከተምፃሉ ኢላ ኸይዳይ እግዚአብሔር እንታይ ዝብል ኣብ ዕብራውያን 6:10 ምእንቲ ትቅድሱም ኢልኩም ንቅዱሳን ትገብርዎ ዝርስዕ ገፋዒ ኣምላኽ ኣይኮነን ስለዚ እንጀራ ሒዛትሉ ካብ ጎረቤት እንጀራ ለሚና ምስ መፀት ምስ ተመልሰት እቲ ተኣሲሩሉ ዝፀንሐ ዓንዲ ጠጢዑ ፀንሐይ ሽዑያ ኣምላኽ ክርስቲያን ሰብ ተመሲሉ ናብ ቤተይ ኣትዩ ዝበለት ቅዱስ ጊዮርጊስ ከዓ ኣነ ገልጋለ ኣምላኽ እምበር ባርያ ኣምላኽ ኣይኮንኩን ምስ በላ ሽዑኒ ሽዑ ኸይዳ ኣነ ብኣምላኽ እዛ ኣብ ገዛይ ተኣሲሩ ዘሎ መንእሰይ ይኣምን ኢላ ቅድሚ ቅዱስ ጊዮርጊስ ኣብ ሰማዕትነት ሓሊፈ ካብቶም መወዳእትኦም ዘፀበቐሎም መወዳእተን ዘፀበቐለን ቅዱሳን ክትከውን ከዓ በቂዓ ስለዚ ኣኻ ቅዱስ ቤተክርስቲያንና መወዳእታና ኣፀብቐልና ኢልና ክንፅሊ ትምህረና ስለዚ 23 ሚያዝያ ቅዱስ ጊዮርጊስ ሰማዕትነት ዝተቀበለሉ 18 ጥርኸ ምስተቀብረ ኣብ መቃብሩ ተኣምራት ይፍፀም ስለ ዝነበረ ናብ ዲዮቅልጥያኖስ ከይዶም ካብቲ ብሂወቱ ዝገብሮ ዝነበረ ተኣምራት ሕጂ ይበዝሕ ካብቲ ተኣምር ብሂወቱ ከሎ ዝስዕብዎ ዝነበሩ ሕጂ ዝስዕብዎ ዘለው ህዝቢ ይበዝሑ ኢሎም ምስ ነገርዎ ነቲ ታሪክ ክጠፍእ ምእንቲ ነቲ መቃብሩ ኣውፂኹም ነቲ ዓፅሙ ጢሒንኩም በትንዎሞ ሽዑ እቲ ታሪክ ክጠፍእ ኢሉ ኣብዚኣ ዓባይ ምኽሪ ናይ ገማልኤል ዝተውዓሉላን እንታይ ዝብል ንኩላህና ክጠቕመና ካብ ሰብ ተኮይኖም ባዕሎም ክጠፍዮም ናይ ኣምላኽ ተኮይኖም ከዓ ከተጥፍዎ ኣይትኽእል ስለዚ ብሙሉእ ነቲ ዕፅምቱ ኣንዲዶም ምስተሓንዎ እቲ ሕሩጭ ናይ ዓፅሙ ዝበፅሖ ዘበለቲ እምባይድራስ ዝበሃል ብሙሉእ ጊዮርጊስ ዝብል ኣብ ኩሉ ትቁፅልቲ ኩሉ ስለዚ መሊሱ እቲ ከጥፍዎ ዝሓለሰበ ዝተሓስበ مالش بتجبيرات أمرات الناس أنا عسل زخدة
ኣብዚ ቦታ እዚ ከዓ ቤተ መቅደስ ብስሙ ኣነጽሉ ስለዚ ታቦት ቀሪጾም ብስሙ ቅዱስ ቤተክርስትያን ሃኒጾም ከምልኽዎ ከለው ንዲዮቅልጥያኖስ ሕጂ ከዓ ዝገደደ ኮይኑ ንስኻ ካብ መቃብሩ ኣውፅየ ዓጽሙ አንዲደ ታሪኹ ኸጥፎ እንዳበልካ ኣብቲ መቃብር ዝነበሩ ሕጂ ሞ ከዓ ክርስቲያን ከይሓፈሩ ቤተ መቅደስ ሰፊሕ ቤተ መቅደስ ሰሪሖም የምልኹለው ንኣምላኾም ምስ በልዎ ንሓደ መኮንን ኪድ ኣፍሪሽካዮ ምጻእ ኢልልኾ እቲ ዝተላኸ መኮንን ናብቲ ስእሊ ናይ ቅዱስ ጊዮርጊስ እዚ ዲ ንጉስ ክርስቲያን ዝበሃል ኢሉ በት ሒዝዎ ዝነበረ ኩናት ምስ ወግኦ ሽዑ ንሽዑ ተቐዚፉ ወዲቑ ማለት ናቦትኡ ክመልስዎ ከለው ብመርከብ ልዕሊ ዓቕሚ ሰብነቱ ካልእ መልክዕ ስለ ዝሓዘ ኣብ ባሕሪ ጉሒፎሞ እቲ ተኣምኖ መራሕ ሰራዊትካ እከለ ዝተባህለ ብኸምዚ መይቱ ኢሎም ምስ ነገርዎ ዲዮቅልጥያኖስ ባዕለይ መጽነት ቤተክርስቲያን ከፍርሶ ኢሉ ከፍርሶ ምስ መጸ ልክ ዓብቲ ቤተክርስቲያን ምስ በጽሐ ኣእምሮኡ ጠፊኡ ዓይኑ ዒሩ ካብ መንግስቱ ተሳዒሩ ታራሰብ ኮይኑ ኣብዚ ዘበነ ሰማዕታት ኣብቂዑ ማለት ስለዚ ቤተክርስቲያኑ ዝተቀደሰሉ ክበሃል ከሎ ቤተክርስቲያን እንዳኹሉ ግዜ ቅደስ እንዲሞ እንታይ ቤተክርስቲያን ተቀደሰሉ መዓልቲ ኢልካ በዓል ምግባርሲ ክብል ክእል እዩ ነቲ ታሪክ ግቡእ ገይሩ ዘይፈለጦ ሰብ ማለት ስለዚ ሎሚ ዘበነ ሰማዕታት ዘብቃዓሉ ኣብያተ ክርስቲያናት ይተዓጸዋ ኣብያተ ጣዖታት ይረሓዋ ተባሂሉ 40 ዓመት ሰማዕታት ከም ቆጽሊ ዝረገፍሉ ከም ሽጉርቲ ዝተቀደሉሉ ግዜ ዘብቃዓሉ ንግስነት ክህደት ናይ ዲዮቅልጥያኖስ ዘብቃዓሉ ንግስነት ኣመንቲ ንግስነት ቆስጠንጢኖስ ዝተኣወጀሉ ቤተክርስቲያናት ተረሓዋሉ ዝተባህለሉ ዓቢ መዓልቲ እዩ ቅዱስ ቤተክርስቲያን በዚ ያ እትዝክሮ ካብ ነዊሕ በሓፂር ካብ ብዙሕ ብሂደት ምስቲ ዘለና ግዜ ታሪክ ናይ ቅዱስ ጊዮርጊስ ሊቀ ሰማዕታት ነዚ ይመስል በረኸቱ ረድኤቱ ምስ ኩላህና ህዝበ ክርስቲያን ይኹን ንዓና ከዓ ንኩሎም ቅዱሳን ኣቦታትና ብፍላይ ከዓ ንሰማዕታት ኣሰዓሰር እምነቶም እናሰዓብኩም ከመይሎን ከም ዝነበሩን ከመይሎን ከም ዝመቱን ረኣዩ ከመይሎን ከም ዝመቱን ከመይሎን ከም ዝነበሩ ኢኹም ከዓ ኣሰዓሰር እምነቶም ሰዓቡ ይዝብለና ሐዋርያ ቅዱስ ጳውሎስ ኣብ ዕብራውያን 13:7 ሞ ኣሰዓሰር እምነቶም ኣሰዓሰር ትብዓቶም ኣሰዓሰር ቅድስነኦም ኣሰዓሰር ጽንዓቶም ኣሰዓሰር ትዕግስቶም ኣሰዓሰር ለውሃቶም ክንመላለስ እግዚአብሔር ይደግፈና ብሩኽ ኣውደ ዓመት ይግበረልና ሰኒልኩም ስለ ሰማዓኹም ትገብርዎ ጸሎት እግዚአብሔር ይስማዓኹም ሕጂ ከም ትስሩዕ ጉባኤና ናብ ናይ ጉባኤ አገልግሎት ኢና ክንሰጋገር ነዚ ጉባኤ ኣብ ዝርእስትና ይጠቅም ዝበልኩሞ ኩላህና እዚ ነዚ ጉባኤ ጠቅሞ ይዝበልናዮ ከነቅርብ ከምውን ናይ ሎምን ናይ ትማልን ጌጋ ንኸይንደግሞ ጌጋና ክትእርሙና ክትሕብሩና እሞ ንና ከዓ ክንእረመሉ ክበረህ ኣለዎ ዝበሃል ሕቶ ርኢቶ ኩሉ ነዚ ከነቅርብ ናይ ጉባኤ እቲ ግዜ ስለ ቃላቱ እግዚአብሔር ዝተመስገነ ይኹን ናብ ጉባኤ ይሕልፍ ኣለሁ ሰላም አቦን ከመቀነኹም ሰላም አምላክ ምስ ኩላህና ይኹን ሃረገው ይመድሓን ተቐኒ ኸይ እግዚአብሔር ይመስገን ቃል ህይወት ተስማዕና ናይ ብሓቂ ደስ ዝብል ኩሉ ሻፍ ሓድሽ እግዚአብሔር ቃል ንወዳእታ ይብሉን ሞ በጣም ደስ ዝብል እግዚአብሔር ንዓታትኩም ተወጠው ይብልኩም ጥዕና ጸጋ በረከት እንደገና ደጋግሜ ይብዛሕልኩም ክልተ ነገር ኣብዚኣ ተማሂርና ዶይልካ ምጽላይን እንደገና ተንበርኪካ ምጽላይን ስለዚህ እትደው እና ንጽልየሉ ምክንያት አይኖ አኽብሮት ከም ዝኾነ እውን ይርዳእኒ ግን ናይ ንግስነቱ ምልክት እዩ ከመይ የቅጽ ኢለይ ሓስብ ነይረ ተንበርኪካ ምጽላይ እውን ድብኻ መንብርካ እውን ከምኡታት ተታሒዘዮ ስለዚህ ኣየና ሕጂ ሓደ ግዜ ዝደኽመካ ሰዓት ኣሎ ተንበርኪካ ምጽላይ
انت خوينو خمي يخول انت قداسي حجي تطون بلو ساعات አለው ኮፍ ዘይ ባህላሉ አትሊስት ማለት በጣም ችግር ዘለው ሰምተ ዘይ ኮይኑ እሞ ንሱታት ቆርብታይ እንደገና ካልአይቲ ከአኔ ኣብ ሓደ ሃይማኖት ዓይንኻ ዓሚትካ እንድሕሪ ጸሎት ትገብር ኮይንካ ነገር ዝትርጎም ኣሎ ፐርሰናሊ ጅናተይ ፀገም ማለት እዩ ዲስትራክሽን ብጣዕሚ ስለ ዘሸግረኒ ኢቭን ኣብ ቅድሚት ክኸውን ኣለና ቅድሚት ዘይኮነ ብዙሕ ዲስትራክሽን ክመጽእ ወይ ከዓ ዓይነ ክሽፍን ኣለኒ ወይ ከዓ ታሕቲ ክርኢ ኣለኒ ኣለዘወይስ ዲስትራክሽን ኣለኒ ማለት እዩ ናብ ካሊእ ሓሳብ ከይኸይድ ስለዚ እዚታት ነገር ሕጂ ብምንታይ እዩ ትሳብ ብኸምኡ እዩ ገይሩ ዝትርጉሞ ዘሎ ዓይንኻ ምዕፋ ንዕማት ገለ ከምኡታት ሲ እንታይ ኢና ከመይ ኢና ክትንትን ወይ ከዓ መረዳእታ ሃለወና على هو يسمع لنا አረጋዊን ሀብትና አሜን ለና እግዚአብሔር መስገን እቲ ኣብዚ ብዛዕባ ዓይንትና እንታይ ካብዝና ኢሎም ማዓንቲ ዝረኣናዮ ዓይንትና ናብ ሰማይ እናጠመድና ክንጽሊ ከም ዘለና ዝያዳ ኣብ ተቅድስ ቤተክርስትያን ትምህረና ከዓ በዝንቱ እለት ጸኑሂ ህቱ ርእሰክሙ አጽምሙ አእዛኒክሙ ወእለይት ረአያ አኡሩ አይንቲክሙ እለበጋሃድ ከመታይምሩ ፈቃዶ ለኢየሱስ ክርስቶስ ማለት ኣብቲ ናይ ስብከት ችዳን ኣብዚ ናይ ተሰጋውነት ዘበነ ዝንብሎ ጾመ ነቢያት ዝቐርብ ክፍሊ ችዳን ዝኾነ ትምህርቲ ህባኣት ዝበሃል ጸሎትና ናይ ኣምልኾ ጸሎትና በዝንቱ እለት ጸኑሂ ኣብዚ ጸኒዕኹም ዘለኹም ደው ኢልኩም ዘለኹም ከዓ ህቱ ርእሰክሙ ርእስኹም መርምሩ ህቱ ርእሰክሙ ማለት ርእስኹም መርምሩ ወእለይት ረአያ አኡሩ አይንቲክሙ ንዝርአያ አዒንትኹም አዕርወን ንዝሰምዓ ኣእዛንኩም ኣጽምምወን ከመይ ናይ ጎይታና ኢየሱስ ክርስቶስ ቃል ብግቡእ ንኽትሰምዑ ይብል ስለዚ ነፍስኹም መርምሩ ምስ በለ እንታይ ኢሉ ኣእዛንኩም ዕፀው ኣእዛንኩም ዕፀው ማለት ጡጥ ወትፍዎ ማለት ከም ዘይኮነ ኩላህና ርዳእና ነቲ ዝስማዕ ክንሰምዖ ናይቲ ዘይስማዕ ከዓ ክነጽጎ እዩ ማለት እቲ ዓይኒ ምዕማት ዝበሃል ዘሎ መንፈሳዊ ምስጢሩ እቲ ኣብ ቅድሜና ዝጸንሐና ንበረኸት ዘይከውን ምርኣያት ንበረኸት ከም ዘይከውን ፈሊጥና ብውሽጭና ምንጻግ ማለት እዩ ስለዚ እቲ ካብ ዲስትራክሽን ክንድሕን ኢልና ዓይንና ንዕምቶ ምናልባት ሳዕብየኑን ክህልዎ ክእል ንኣብነት ኣብ ጽርግያ እንዳኸድና ከለና ሕማቕ ነገር ከጋጥመና ይኽእል እዩ ማለት ናይ ርክሰት ስራሕ ከጋጥመን ዝሰርሑ ሰባት ከጋጥሙና ክእል እዮም ስለዚ ዓይንና ዓሚና ነቲ መገዲ ክንከዶ ኣይንኽእል ኢና ነቲ ስራሕ ግን ክረአ ዘይብሉ ናብ ሕሊናና ክመጽእ ከም ዘይብሉ ክንቆርጾ ግን ብጣዕሚ ስለዚ የዒንትኹም ዝርአያ ዓይንትኹም ኣዕርወን ዝሰምዓ ኣዛንኩም ኣጽምምወን ክልከሎ ነቲ መንፈሳዊ ዓይኒ ነቲ መንፈሳዊ እዝኒ እዩ ምክንያቱ እቲ ቅዳሴ እንታይ ዝብል ኣኮ ኣእዛነ ስጋ እለ ትኩላት በኣፍኣይ ኣብ ቅዳሴ ያዕቆብ ኣእዛንኩም ምስ በለ ብዛዕባ ተን ኣብ ደገ ተተኺለን ዘለዋ ኣእዛንኩም ኣይኮንኩን ዝብል ዘለኹ ብዛዕባ እቲ መንፈሳዊ እዝንኹም ምክንያቱ ቅዱስ እስጢፋኖስ ቀዳማይ ሰማዕት ልብኹምን ኣእዛንኩምን ዘይተገዝረ ክብሎም ከሎ እዝኖም ዘይቆረጽሉ ኣይኮነን እዝኖም ዘይስማዕ ሰምዕሉ ነቲ ዘይስማዕ ሰምዕዎ ኣብ ልቦም ይቐምጥዎ ነቲ ዘይስማዕ ሰምዕዎ ብዘረባ ብተግባር ይደግምዎ ስለ ዝነበሩ እዩ ስለዚ ኣብቲ መንፈሳዊ መልእኽቱ ዓይንና ተዓሚቱ ዓይኒ ስጋና ተዓሚቱ ዓይኒ ነብስና ውሽጣዊ ዓይንና ናብቲ ኣብ ዓለም ዘሎ ርክሰትን ናብቲ ኣብ ዓለም ዘሎ ነገራትን ይርእን ተደኣ ሃልዩ ናይ ዓይንና ምዕማት ጥራይ ትርጉም ኣይህልውን ስለዚ ቅዱስ ቤተክርስትያን ከዓ ንከምዚ ዝመሰለ ንጹር ዝኾነ ነጥቢ ኣቐሚጣትሉላ ማለት
ንምሳሌ ኣብ ውድቀት ከይበጽሑ ኢሎም ኣብ ውድቀት ከይበጽሑ ኢሎም ኣካላት ብልዕቶም ባዕላቶም ሰለቡ ኣቦታት ነይሮም እዮም ምክንያቱ ስጋውያን ኢና ብዝኾነ ከይነጋገም ምእንቲ ኢሎም ስለዚ በቃል እግዚአብሔር መሰረት ሪኦም ቅዱስ ቤተክርስቲያን ግን እዚ ስራሕ እዚ ዘይግባእ ምዃኑ ኣብ ቀኖና ኣስፊራቶላ ምክንያቱ እቲ ዝድለ ዘሎ ዕልቦ ልብኻ ምግዛር እምበር ዕልቦ ስጋኻ ምእላይ ኣይኮነን መልእኽቲ ስለዚ ቀሊል ገድሊ ይኮነን እቶም ከምኡ ዝገብሩን ካብ ሓጢያት ኣብ ሓጢያት ከይወድቁ ስጋውያን ኢና ክንድዚ ተጋዲልና ሓደ መዓልቲ ምናልባት ከይንወድቕ ኢሎም ካብ ፍርሒ ዝተላዕለ ግን እቲ ጉባኤ ቅዱሳን ኣቦታትና ብመንፈስ ቅዱስ ስለዝምራሕ እቲ ክኸውን ዘለዎ ዕልበ ልቦና ምግዛር እምበር ዕልቦ ስጋና ምቁራጽ ትርጉም መንፈሳውነቱ ስለዘጥፍእ በዚ ቅዱስ ቤተክርስቲያን ኣቦታት ቤተክርስቲያን ወሲኖሞ እዮም ስለዚ ኣብቲ ዘይድል ንበረኸት ዝኸውን ንሪኤሉ እዋን ብርግጽ እቲ ኣብ ኢድና ዘሎ ኣብ ኢድና ክነልዕሎ ኣብ ናህና ቴሌቪዥን ኣብ ናህና ሞባይል ዘሎ ዘይርአ ነገር ናይ ርክሰት ነገር ንሓዋሩ ደሊት ክንገብሮ ኣባና ስልጣን እዩ ልዕሌና ዝኾነ ኣብ ከባቢና ኣብ ስራሕና ኣብ መገድና ዘጋጥመና ክንኣልዮ ዘይንኽእል ግን ዕልቦ ዓይንና እናገዘርና ኢና እናሓልፎ እሞ ኣቦታት ብከምዚኦም ገሊጾሞ ኣቦታት ብዙሓት ውንስ ኣለው ካታተሉና ኣለው ኣብዚ ዝምላእ ነገር ዝያዳ ክውስኽሉውን ነቦታት ዕድል ክህቦም እየ ቦና ብቀሽ ወልደ ትንሳኤ ምሳና ኣለው ማእኸልና ካልኦት እውን ኣለው ሕራይ ተሓን ንሕለፎ ተገሊጽ ዘሎ ንግዚኡ ኣክል ይብሉ ንለው ቦና ብቀሽ ወልደ ትንሳኤ ኣነ ዝተባዓልኩላን እግዚአብሔር መስገን ምስ ኣቦታት ምህላው ጽቡቕ እዩ ካልኣይ ትሕቶ ነይራታ ኣይብሉ ንለው ቦና እሞ ሃረጋዊ ንሓብትና ደጊም ከተዘኻኽርኒ እታ ካልኣይ ትሕቶ ከምኡ ክብል እንዳበልኩ እንዴ ብዛዕባ እቲ ብሓቂ ኣብቲ መንገድታት ዘይኸውን ድራይቭ እንዳገበርካ እሱ ምንም there is no doubt ኣነ ሕጂ ፀገም ዓብይ ፀገም ዘሎ ቤተክርስትያን ዲስትራክሽን ክህሉ ስለዘይደሊ completely I just want to have a good relationship ምስ እግዚአብሔር ሓደ ነገር እኳ ስታይ ክገብረኒ ብጣዕሚ ስለዘይደልሲ ንሱታት ብማለት እዩ እሞ እንደገና ካስክፍታ እውን ኣለውኒ ሕጂ ከምቲ ሕጂ ትብሉና ዘለኹም እውን ይስከፍ እየ እንደገና the same time ተኻሊእ ከዓኒ ተንበርኪካን ጠጠው ኢልካን እቲ ዘለዎ ለውጢ እንታይ ብዙሕ ፀገም ኣለዎ ዶ ዘይደኸመ ሰብ ወይ ተንበርኪኹ ወይ ከዓኒ ጠጠው ምባሉ ንሱታት ሲ ሪፈር ዝገብር ንምንታይ እዩ ትቃል ስለ ዝበለና ድዩ ወይስ ፕሮቴክት ኣድርግና ተኽእሉ ውታት ኣርዑተይ ፈኩሽ ጾረይ ቀሊል እዩ ከም ዝብል እቲ ናይ ቅዱስ ቤተክርስቲያን መምርሒ እንታይ ዝብል ዘፀንአ ቀዊሞ ወዘደክመ ነቢሮ ያጽምእ ይብል ማለት ዝኸኣለ ደው ኢሉ ዘይከኣለ ዝደኸመ ወይ ጥዕና ዘይብሉ ከዓ ኮፍ ኢሉ ክጽሊ ይኽእል እዩ ግን ካልእ ዘረባ ከይዛረብ ሓሳቡ ከይሰርቕ ግን ይጠንቀቕ ምክንያቱ ኮፍ ክንብል ከለና ዝያዳ ንኩላህና ከም ዝፍትነና ኮፍ ክንብል ከለና ድቃስ መጽእ ካልእ ሓሳባት መጽእ ዕላል መጽእ እቲ ኮፍ ኢልካ ክጽሊ ከም ዝከኣል ብሕማም ምክንያት ብድኻም ምክንያት ብሽምግልና ምክንያት ኮፍ ኢልካ ከም ዝጽለ ቤተክርስቲያን ብንጹር ኣቐሚጣቶ ዘጸንአ ቀዊሞ ወዘደክመ ነቢሮ ያጽምእ ትብል እንታይ እዩ ፍልል እዩ እቲ ደው ኢልና ንጽልዮ እንታይ እዩ ፍልል እዩ ማለት ብመጠንቲ ኣብ ሕሊናና ቦታ ዝሓዞ ኢና ንእግዚአብሔር ከነኽብሮ ብሕሊናና ብመጠን ተዘኽበርናዮ ኢኻ ተዓስቢ ወይ ትጸጋ ዝበዝሕ ማለት ስለዚ ጸጋና ክንኽበዝሕ ምእንቲ እግዚአብሔር ኮፍ ኢልካ ዝተጸለየ ጸሎት ሓደ ኣብ ናይ ኣምልኾ ጸሎት ኣብ ናይ ኣምልኾ ግዜ ናይ ኣምልኾ ትለዓለ ናይ ኣምልኾ ግዜና ቅዳሴ ንብሎ ሓደ ኣብ ናይ ቅዳሴ ግዜ ኮፍ ምባል ኣይፍቀድኒ በጀካ ከም ዝንብሎ ዘለና ብሕማም ብሽምግልና
بدخام مخنيات እንደዚህ ኮይኑ ማለት ስለዚህ እቲ ደው ኢልኩም ትጽልይዎ ዝበሎ ባዕሉ ጎይታና ኢየሱስ ክርስቶስ ብግብሪ ከም ዝመሃረናውን ዝያዳ ደው ኢልና ክንጽልይ ተንበርኪኽና ክንጽልይ እናሰገድና ክንጽልይ ዝያዳ በረኸት ዝያዳ ጸጋ ስለ ዘለዎ ካልእ እቲ ካልእ ምስጢር ከዓ ኩሉ ግዜ ንስጋኹም ንጎይታ ብስጋኹም አኽብርዎ ዝብል ስጋና ብጸሎትን ብስግደትን ንእግዚአብሔር ከምልኽ ከሎ እቶም መሕደሪ ሰፈር ክጥቀሙሉ ዝደልዩ መናፍስቲ ከም ሓዊ ስለ ዝቃጸሉ ኣብ ሕሊናና ኣብ ቦታና ክሰፍሩ ዘሎ ተኽእልዎ ጸቢብ እዩ ስለዚ ነዚ እውን ስለዚኦም ቶም ገዳማውያን ኣቦታት ለይትን መዓልትን እናሰገዱ ነጋንንቲ ዘምክኽሉ ማለት ስለዚ ጸጋና ይበዝሕ ኣብ ልዕሊ መናፍስቲ እከይ ከዓ እንታይ ይህልወና ዓብ ሓይሊ ይህልወና ስለዚ በዚ ኣታ ቅዱስ ቤተ ክርስቲያን ሰሪዓቶ ብቆንዱ ከዓ ጎይታና ኢየሱስ ክርስቶስ ብተግባር ምሂሩና ኣብቲ ብንሪኦን ብንሰምዖን ዝመጽእ ጸገማት ኩሉ ግዜ ሰባት ኢና ቶብሽኖዳ ኣብ ዕረፍቲ ነፍሲ ሃቦም ቅድስነኦም ናይ ቅድስነኦም ጸጋ ምስ ኩላህና ይኹን ኣብቲ ብጉባኤ ረቡዕ ዝምህሩሉ ዝነበሩ ትምህርቲ ሓደ ገዳማዊ ሕቶ ሓቲትዎም ማለት እዩ እንታይ ኢሉ ሓቲትዎም ኣነ ናይ ዩኒቨርሲቲ 3 ዓመት ተማሃራየ ትምህርቲ ምስ ወዳእኹ ከዓ ኣብ ገዳም ከይደ ብመንፈሳዊ ህይወት ክነብር እየ ዝደሊ ሕጂ ዘጋጥመኒ ዘሎ ፈተና ግን እተን ምሳይ ኣብ ክላስ ዝመሃራ ኣካዳድነአን ዘይስሩዕ ተኸዲነን እናመጻ ይዕንቅፋን ኣለዋ እሞ እንታይ ክገብር ትመኽሩኒ ገዲፈየ ዶ ንገዳም ክኸይድ ወይ እንታይ ትመኽሩኒ ኢሉ ሓቲትዎም ንፖፕሽኖዳ ፖፕሽኖዳ እንታይ ለም የመሊሰምሉ ዓይንኻ ሓሚሙሎሞ ንዓይንኻ ይዕርዮ ኢሎሞ ማለት ስለዚ ኣብ ዝርዝር ኣትዮም እንታይ ኢሎም ንሕና ተንትብለን ዘለኻ ደቂ ቤተ ክርስቲያንና ኣብ ናህና ቤት ትምህርቲ እንተደኣ ኮይኑ እንታይ ዓይነት ክዳን ክኽደና ከም ዘለወን ንሕብረን ኢና ዝትብለ ዘለኻ ዩኒቨርሲቲ ግን ንሕና ንቋጻጸሮ ስለ ዘይኮነ ሕጂ ክብለካ ዝደሊ ዋላ ጥራይ ነብሰን ናብቲ ቤት ናብ ክላስ እተዋ ከም ተመሃሮኻ ጥራይ ገርካ ረእየን ኢሎም ከም መምሃርትኻ ደቂ ክላስካ ጥራይ ገርካ ረእየን ዋላ ጥራይን እተዋ ብዛዕባኡ ኣይትገደስ ኢሎም ኣነ ክመኽረካ ግን ኢሎሞ ሕጂ ትምህርትኻ ከይወዳእኻ ንገዳም እንተደኣ ከይድካ ኣብ ዩኒቨርሲቲ ምስ ተረፈ አንጸርጺሩ ብዘይልቡ መንኩስ ኢሎም ከሸግሩኻ እዮም ኢሉ ካልኣይ ሞያ ሒዝካ ተመሪቕካ ነቲ ገዳም ከተገልግሎ ዝግባእካ ከዓ እቲ ገዳም ከዓ ነቲ ሞያኻ ኸስረሎ ትምህርቲ ወዲእኻ ብሞያ ክትግብ ሳልሳይን ቀንድን ግን ኣብቲ ገዳም ምስ ከድካ ከዓ ካብኡ ዝኸፍአ ገድሊ እዩ ክጋጥመካ ነዚ እንደዘይሰጊርካዮ ነቲ ናይ ገዳም ገድሊ እውን ክትሰግሮ ኣይትኽእልኒ ኢኻ እሞ ተዓጊስካ ዒንትኻ እንዳዓቀብካ ቤት ትምህርትኻ ዩኒቨርሲቲኻ ክትውድእ እመኽረካ ኣለኹ ጥራይ ዘይኮነ እእዝዘካ ኣለኹ ኢሎሞ ማለት ስለዚ እግዚአብሔር መስገን እቲ ነቲ ውሽጣዊ ጉዳያትና ከመይ ገርና ክንቃለሶ ከም ዘለና ከመይ ገርና ክንዋግኦ ከም ዘለና ዝመሃረና ጥበብ እሞ ስለ ቃላቱ እግዚአብሔር መስገን ተንኪፈዮ ኸውን ተስፋ ገብር ሃረጎይና ሓብትና እወ ናይ ብሓቂ ቃለ ሕይወት የስማዕ በጣም ይመስገን ቴንክ ዩ እግዚአብሔር ተመስገነ ይኹን ሃራይ ካልእ ኣብዚ ፀናሕናዮ ርእስቲ ፍቅሪ ዝብል ወዲና ኣብ ናይ ስርዓተ ኣምልኾ ኣብ ጸሎት ኢና ዘለና ለው ምሸት ድሕሪ ኢልኩም ዝኣተኹም እንተሊኹም ስለዚ ኣብዚ ክሳብ ሕጂ በፂሕናዮ ዘለና እቲ ኣጋባብ ትግዳማዊ ደው ኢልና ክንጽሊ ከም ዘለና ሕቆና ተዓጢቕና ክንጽሊ ከም ዘለና ናብ ምብራቕ ገጽና ክንጥምት ከም ዘለና ከምውን የእዳውና ዘርጊሕና ክንጽሊ ከም ዘለና ንላዕሊ ገጽና ክንጥምት ከም ዘለና ብዛዕባ ሓጢኣትና እናበኸና ብውሽጥና ክንጽሊ ከም ዘለና ካብቲ ሎሚ ዝተናኸፍናዮ እዩ ማለት እዩ ስለዚ ኣብዚ ናይ ሎሚ ይኹን ኣብ ዝሓለፍናዮ ዝኾነ ሕቶ ወይ ርእቶ ተወሰኸ ሓሳባት ተሊና ግዜ ኣለና ንግዜና ንጠቐመሉ
كما يوعلكم على هوات يسمعنا زين زنافق ساعات يزي እግዚአብሔር ይመስገን አዴና ኤልሳቤጥ እንኳን ሰላም አተኸን سلام سنحكم نقول أتي قلنا ترى فنم كل درجة سميع إني اللي أنتي قبل دلي كحد زي أكن كد صلوت سيك على أملاح أنت سمعنا أخي أفتوان ساعاتنا نأمنت نقول تسكله عند زت اللي أفتنا محبة صلوت أتيري وي أبغى سبكات أتيري كم زين يوتيوب ناتكم زحلة فندي ويكدوغ موديز دلي ويقله أو أتي سميعة كيده نحر كيده سي كم تقوله دي حساب اللي سلقالاتو እግዚአብሔር ተመስገነ ይሁን ስለዚህ ተሳትፎን ካ እግዚአብሔር ሐሳብ ልብድኸን ያስምረልክን ጸሎት ማለት نحنا ናብ አምላኽ ክንዛረብ ኮለና አምላኽ ሰማዓና ምንባብ ማለት ካ ንአምላኽ ነሰማዓሉ ጊዜ እዩ ማለት زيادة نأملاخ مسمعنا زيادة خنصلي مرز مالت نأملاخ مسمعنا يو نابنت فابتحفنا يزلنا خفل صلوت ناي غزي صلوت كو نخيل مسكونتاتنا اتحزنا سلاز تقبر لنا ديو ويسل الندليو دي ويسل خبرنا ديو بزعبو بقال እግዚአብሔር አርእስትን ሕዝሞ بدحريو ناب صلوت نعتو صلوت ግን بزخونه خالق نبابات وين خالق مزمورات زتكا ጉዳይ አይኮነን ማለት ናብነት ሓደ ዝኸብደና ወይ ዘጨንቀና ነገር አብ አእምሮና መዝመጽ ብዛዕባ ዝቃልዚ ብዛዕባ ዝጭንቀት እዚ እግዚአብሔር እንታይ ይብል ቅዱሳት መጻሕፍቲ እንታይ ይብሉ ኢልና ናብ ቃል እግዚአብሔር ገጽና ንኸይድ ናብነት አብ ማቴዎስ 11:28 ምስ በጻሕና እንታይ ዝብል ንረክብ ኩልኹም እትጽዕሩን ጾር ዝኸበደኩምን ናባይ ንዑ ኣነ ከዕርፈኩም ኣነ ለዋህ ልበይ ትሑት ኣርዑተይ ፈኩሽ ጾረይ ከዓ ቀሊል እሞ ካባይ ተመሃሩ ንነፍስኹም ዕረፍቲ ክትረኽቡ ኢኹም ዝብል ክብሪ ንዝኽሪ ስሙ ይኹን ቃሉ ንረክብ እዚ እግዚአብሔር ዝብሎ ዘሎ ነገር እግዚአብሔር ዝምልሶ ዘሎ ነገር ቅድሚ ምሕና ምዝራብና ብዛዕባትና ዓይ ዝኸብደኒ ዘሎስ ቃል እግዚአብሔር ታይልሎ ንዑ ኩልኹም ጾር ዝኸበደኩም ኩልኹም ትስህሩን ጾር ዝኸበደኩም ናባይ ንዑ እንታይ ንኽገብር ንኽዕርፍ ናባይ ንዑ ኢልሎ ስለምንታይ ኣነ ለዋህ ልበይ ትሑት ኣርዑተይ ፈኩሽ እዚ ከዓ ነጊርና ኣሎ ልዕሊ ዓቕምና ከምዘ የሰክመና ኣርዑቱ ፈኩሽ ከም ዝኾነ ጾሩ ቀሊል ከም ዝኾነ ነጊርና ኣሎ ክልተ ነገር ከዓ አዚዝና ኣሎ እንታይ ዝብሉ አርዑተይ ጽሩ ካባይ ከዓ ተመሃሩ ስለዚህ አርዑት እግዚአብሔር በሐቅ ይኽሽከም ፈቃደኛ ሆይነ ዘለኹ መምህረይ ከንሱዲ ከምትንሱ ዝመሃረን ከምትንሱ ዝገበሮ ዝገብር ዘለኹ ኢልና ንነፍስና ንሪአይ በዚያ ናብ ጸሎት ክንኣቱ ንኽእልና ቃል እግዚአብሔር ክንውስኸላ እንተደሊና ኻና ኣብነት ኣብ ፊልጵ 4:6-7 ክንከይድ ንኽእል ኢና እንታይ ዝብል دليتكم زبالة بصلوتن مسجانان مسنا بصلوتن مهللان مسنا يملخو أب أملاخ يفلت مبر بقلا قايت الجنة وتلعلو كله أمره قبل زبل فلتة أملاخ كأن سجاهم النفسهم بقيت أسكريستوس كقدسوي سلزي نزم السماحنا تزق على كذا هياوي أوري حزن أبا خمس الله حتى حزن أبا خمس الله سأجمع حزن أبا خمس الله دليته حزن أبا خمس الله حمامي حزن أبا خمس الله أنزا حزن أبا خمس الله مخنياتون السخان نوعنا باي الكائن خيل ناشعو أبصلت نعت سلزي زيادة بزعبات كنصليو دلينا زلنا أبقى لك زابير عم بيبنا بقو مسرتنا بصلوت كنعتو صبغي مسألات زتك نباب مسألات زتك مزمور مسألات زتك عقلقلوت جن يبلنا مليسة يا خون تسفى قبر عدينا إنسابير على هو تسمعنا هو مليسة أني اللي نعم لحظة إيش شوية بلنا تقولتنا ترك الناس كتلو علوها ناقد ترديني
تتأمر كابتوم زركب كلهم بعين زرعهم مهراني ينتأكل ولدي كمون ينتا مزمر زبحالو نيرو اندحر بتخسيان ساعات حدا خوين زدول نساتهم فرق لي تدويلهم تحنت ساعات كنا يقول لهم صلوت كايودو نابت مهليت نابت ناي بتخسيان اغلغلو تاي مسنيهم مال ስለዚህ ተሐንተ ሰዓት ኩሉ ጊዜ ቀድመን አብት አገልግሎት መታው በአካል ካብ ዝራእኹዎ ማቦታት ማለት ስለዚህ እቲ ናይ ጸሎት ጊዜና ብዝኾነ ምክንያት ክትካ አይብሉም ከሐጽር ኽእል ክነውሕ ኽእል ንጸሎት መተካእታ ክንገብረሉ ግን ፈጺምና አይንኽእልን ኢና ማለት አለ ህይወት يسمعلنا ኤልሳቤጥ ከራ ህይወት ሐብትና كمين مسيكم كلكم اسمعلنا اسمع لكم واسمع الله صبو سمع بالطعمي ماتشم زناي ጸሎትካ ከምቲ ኩሉ ግዜ ንብሎ ሓድሽ እንዲና ንመሃር ዘለና ከምታ ትምህሩና ከዓ ኩሉ ግዜ ሲ ንዓና ከመይ እዩ ኣብዚ እዋን እዚ ይኹም ትብሉና ኣስተንትኑ ይኹም ትብሉና ንስኻ ብጣዕሚ ክስታይ ትገብራ ሕጂ ሰዓብታ ሳልሰይቲ ናይ ህያውነት እቲ ሳልሰይቲ ምፅላይ ዘመሓላልፎ መልእኽቲ ድማ ህያውነት ይሉና ሕጂ ከም ኣብ ርእሲኻ እንታይ ኢሉ ብዘይ ኣይ ሓንቲ እኳ ክትገብሩ ኣይትኽእሉን ኢኹም ሕጂ መሊሽኻ ኣብታ እቲ ኣብ ኣምላኽ ዘይቀረበሲ ልክዕ ከምቲ ጨንፈር ዝሞተ ዝነቐፀ ሂወት ዘይብሉ ሰብ እዩ ኢሉና ሕጂ ትማሊ ሰንበት እዚኣሲ እዚኣ መሰበልና ሕጂ ዝተዚላትኒ ትማሊ ሰንበት ኣብ ቅድመይ ኣጋሽ መዓት ነይሮምና እቲ ቅዳሴ እንዳኸደ ከሎ ብደንቢ ዓዊለ ንዕልላ ነይረ بدن بالزاربة نير حجي زي ساعات خير كوينا حياونت سلازي فلت عين مثلني أنا اللي سلازي فلت عين مو حجي 5 جشين يا زيا عبت مرت تختمونا خلهم سي بجاخاتكم زي أتقلص كم زي بهال تلا تخينا سي بالطعم عقد داسيتيا كم قلنا قد انتيت تحسب تخين كاسي كباد يا مالتي حجي قربتي تمرت تتبونا باسي نايت ما اعتقد ما كان يرنت مال سنبت مو بقى يستاجر مسألة لاجبية قال لي وتسمعنا بنا امين بتاع مسكو هيوت حبتنا مغنيات كل جزء تي دياقون انتاي زبل مبو زعستهاك رزنتك على كاسيس او زسهاك او زتسالك او زقوم بكاي واستأمنا قدس بيت كريستيان لا يأمر ويتي كما امول زين يسوع كريستوس وينسحس لعليه هي انت براچ مرغم وهي انت سريت حاتيات جهنم اساتي نقال نايزخا هنز زقالله ابز بتخسيان زسحاقه زتزاربه زعلله كفو ነገር ዝገብር በሙሉ ንጎይታ ኢየሱስ ክርስቶስ ከም ዘቃለሉን ከም ዘሽካዕለሉን ይፍለጥ ኣብ ክንድ በረኸት መርገም ኣብ ክንድ ስርየት ሓጢያትካ ገሃነም እሳት ክቅበል ኢሉ ኩሉ ግዜ ኣብ ቅዳሴ ይእውጀዩ እግዚአብሔር መስገን ሎሚ በትግርኛ ስለዝውዝወው ኩላህና ንሰሙዕ ኢና ግን ስለዚህ ተዓወጀ በጽሑ ስለዚህ ጥራይ ዘይኮነ እግዚአብሔር ግዜ ገርና ከም ነጥቢ ሒዘ ያለሁ ኣብቲ ዝሓለፈ ግዜውን ኣብቲ ናይ ማሕበር ተስፋ ዝነበረና አገልግሎት ኣብ ቤተክርስቲያን ምሳኽናት ኮለና ዘጋጥም ፀገም ናብ ሰባት ምጥማት ካብ ሓደ ቦታ ናብ ሓደ ምንቅስቃስ ገለልና ነዚያውን ተናኺፍና ነርና ኢና ኣብዚ መጽእ ግዜና ኸ ንዘሞ ቦታት ተላዚምና መደብ ክንሰርዓላ ብጣዕሚ ኣገዳሲት እያ ህይወት ሓብትና በብዙሓትን ከም ዓይነት ይመጽእ ከም ዝናትኪ ከምዚ ስለ ዝኾንኩ ቦታ ክቕይር ኢለን ዝሓተታውን ነይረን ኖ ቦታ ዘይኮነ ክንቅይር ዘለና ሕሊናይና ክንቅይር ዘለና ንሳት ተኾይና ጾርክን ኣብታ ዘለኽን ኣብ ኣጽንሓ ብኸመይ ክትዕረያ ብሰንኪ ከምዚ ግን ቦታ ተቐይርና ግን ኣው ምስከናኸው ምስ ገብራት ተጋጢመናና ኸ ኩሉ ግዜ ቦታ እናቀያየርና ክንነብር ዘይኮነ እቲ ጉዳይ መፍትሒ ክግበረሉ እዩ ኣብታ ዘለኽን ኣብታ ናይ ቀደም መቆሚትክን ደው በላ ዝተባህላውን ኣለዋ ማለት እዩ ስለዚ ብብዙሓት ትመጽእ ኣላ ብጣዕሚ ኣገዳሲት እያ ህይወት ሓብትና ዘዘኻኽርክና ብልቢ የመስግን ቃል ህይወት የስማዕልና በና አሜን አሜን ሕራይ ካልኦት ሕቶ ርእይቶ ዘለና ሓንቲ ሕቶ ክበለኩሞ ግዜና እንዳቀረበ እዩ ናብ ናይ ምስጋን መቃለ ምዕዳንን ናብ ጸሎትን ኣገልግሎት ኢና ክንሰግድ ሓንቲ ሕቶ ክበለኩም ዝተዳለኹም ተሊኹም
أتوقع زي كونتسي زي أحبتي زوالاتون دي أوروبا حسب وسحلو ديلي كل جزيم الداسي أولوتيو أولوتنا محبر كأت أولوتيو attention إن حدين يدبر كوينا كم زي سبن على لك نقال قص كاتري مو قص زيت هبلو شعو سمعني دلها هو سمع له يسمع له الكتذكرون نسب مشالة سمعني دلها الكتذكرون هو كم attention كهلا أكخلصي سجع عندي نعقد تسمع كم تحرك جههم وكيرنا سبق أمورنا كنت أرص أزلنا تي attention تي تمسط تي تقدس كان مسمع مستبحل سي بتعمي أدلاي تزيلو نعقاتيو زترقم كم وحجدك إن حردي سمع يوم قال نجر كبكله أسمع من جيت سمعني أخذ صغير قال لهم كانت أرص يسمعهم يريهم ليس معهم زلخي مثلا من عيوخ وخلخو سلا سمعهم تسي كمي زمان فساوي قلت كأس عندي كم زحتنا زخمسي قلب عباعن وأكل حسابن ويزربان علالن كهلو يبلون عبرسة النسخات ببلاش وزلها نتخال سبكة عنقفات تخونو زلها قاعد تزغافة مخانوسي اتهزبنا كله كردو مستدلي حقا ازا حفتي زوالة كرمي حقا مو سقع رؤسو لسبرت سبب مشكا تذكره تكرا لان كان معناته لومي مسؤول وحي مسؤول هونو اي سمعون هونو تملقتي سلازي كم معالتاوي زخونة زربها انت تخون افتي مود اتادا ويافتي دحر وانجيل دي اوي قال تسب اكي بلو ابزحالو انت تبهال كاتبلت اتني راي بلا انا تعمل صبوق حبريتاي مخنياتو اتوم كحد خاب سرحنا يغاننتي نتي قال نخين سمعو معقات نت زتزرع بلبنا كاو مخيخا مساد سلازخونه قدمي تمرتدي دحر تمرتدي كل غزي مدب كنغبر لاينا بتاع صبوق حسابي እግዚአብሔር መስገን ናይ ቃለ ምዕዳን ግዜና አኺልሎ አቦና አበይ ቀሺ ወልደ ትንሳኤ ቃለ ምዕዳን ሂቦም بصلوت كعسولنا نبنا نبيك أشوال دتنساء نابز عودة محرت بخبري أقدم راي كلكم بوتاتن عديتاتن أحواتن حتن كما يمسيكم كما يكنيكم يابير أملاخنا زتمسجن يخن أبونا أبي مريتا قال هوت يسمع لنا تام كلكم أحواتن حتن نعقل قلوت حويركمنا زمسهم دما እግዚአብሔር ዘመን አገልግሎትኩም ይባርክ ቅድም ሕጅውን ነጊረኩም እነረ ይኸውን ሓደ አቦ አዴታት አኪቦም ኣብ ቤተ ክርስቲያን መጽሐፍ ቅዱስ ክምህርዎን ጸኒሖምሲ ሕጂ ምስ ወድኡ አንትን አዴታተይ እዚ ኩሉ ክብለክን ዝጸናሕኹሲ ሰሚዕኽና ንዶ ተረዲእኽና ንዶ ሕጅክን ዶ ካብቲ ዝበልኩኽን ምስ በልዎን ሓንቲ ኣደ ብድድለ እንታይ ኢለንኦም ዋይ ኣቦ ቀሺ እቲ ውሻጠ ዘሎ ዝጠፍአ ቁሕትናስ ሕጂ እንዲና ንረኽቦ ኢለንኦም ይበሃል
أبيت እግዚአብሔር بممصانا مصحف بمجنصالنا طرح شيطان ونصاوتلنا إيه እንታይ ኢልዎም የሚለውና አቦና እስጢፋኖስ ዲያቆን አቶም ልብኹምን አእዛንኩምን ዘይተገዝረ እግሪ ደው ኢሉ ልቢ ኣብ ዓለም ኮለል ዝብል እንድሕር ኣልዩ ኣፍ እናለፍለፈ አእምሮ ድማ ካልእ ስጋዊ ነገር ይሓስብ እንተደኣ ሃልዩ እንታይ ኮይና ኣለና ማለት እዩ ከምተን ዝጠፍአ ቁሑትናሲ ሕጂ ኢና ንረኽቦ ዝበላ ዝኩሉ ዝረብ ነበረ ቃልሲ ይሰምዖ ነይረን ግን ዝዓቁር ኣይነበረን ምክንያቱ ተዓብ ነገር ካብ ኣዴና ቅድስት ድንግል ማርያም እንታይ ኢና ንምሃር ነቲ ብጓሶት ብዝተፈላለየ ዝንገረላ ዝነበረ ቃል እንታይ ትገብሮ ነበረት ዝብለና ትሰምዖን ተዋህሉሎን ተሓስቦን ድማ ነበረት እሞ ከምቲ ብኩልኩም ክዝረብ ዘምሰየ እቲ ቀንዲ ኣብ ጸሎት ካብ 3-4 ሰዓት ደው ኢልካ 3-4 ሰዓት ግን ልብኻ ብደገ ፍርቂ ሰዓት 10 ደቂቕ እውን ትኹን ልብኻ ሕልናኻ ኣእምሮኻ ሓይልኻ ኩሉ ናብ ሰማይ ካብዛ ኮብላሊት ዓለም ወፂኻ ክትጽሊ ከለኻ እቲ ዝበለፀ ንሱ እሞ ካባይ ጀሚርካ ክንጽሊ ከለና بقدمنا قالت حلفه أمرنا خفلنا صلاة حجنا خلنا قرمح تسمعنا صلاة قارجنا نابت قرمح زبل كان نحسب قبرنا إذا كله انت عند حريلنا فتنا مخنياتو بملؤ لبنا بملؤ حلنا بكل انتنانا مس أملاخ ما أنتي كين الرخب سيد أنزي معنك أفي زجبرلنا إيماني مجمريا بسؤالات كنك حكى لنا منفس قدسنا عدم حسابي كي كفل منفسي كي سرق أمريون بزخنان زي كونان كالق كي حسب اتعافي ززاربو لبي زحسبو كون إلنا صلاتنا خنجمر زيابير نخلنا يحجزنا خنياتو بزحفتنا اللو أب صلات الناس اللخا بزحنا قرالو معنك أفز متس مجزيابير كاب كمزي يدحننا كاله أبونا مليسهم يوم إتي زأنا قويمة وزدك ما النبيرو إتي حيل زلوا دويلو إتي زدخة ما دم كفيلو زدخة ما كبهال كلجن ناي من تاي دخامي ناي سجا سقاي ويدما حمام من تلو إمبر دخم منفس ما دويلو خفيلو انتاي كل حدا إمالتي كوف نبال دو نبال جن بلبن بمنفس انتاي كن كونان لنا ملأتن لبنا ملؤ نابو منفسنا دما ناوز قنع كون اللهم زيابير خمزي نسألت كنكح نخلنا زيابير يحجزنا غنياتو زيابير بسألت كنت اللي خلناسي مس سماوي أملاخ سلن الزارب مس سماوي أملاخ سلن الراخب مس سماوي أملاك كن الراخب زيد اللي دما تفعل عليه نجر النام صئة كعنك فنا حسابنا كخفل
ይቃለሰና ይሞ ግን እቲ ብጸሎት እንዛረቦ ዘለና ካብትን ዝዓንቅፈና ስለ ዝብርትዕ ካብ ከባቢየይ ካብ ውሽጠይ ምሳኻ ብጸሎት ክነቅሕ ከለኹ ዝዓንቅፍ ዝኸፍል ሓሳብ ካባ ያርሕቀለይ ኢልና ነፍስና ማዕቂብና ናብ እግዚአብሔር ጸሎትና እንድሕር ጀሚርና እቲ መዓንቀፍ እውን ብሓሳብ ይኹን ብተፈላለየ ነገር ዘምጾ ካባና ክርሕቕ እሞ እግዚአብሔር ከምኡ ይግበረልና እግዚአብሔር እውን ብኸምዚ ክንጽሊ እግዚአብሔር ይሐግዘና ምክንያቱ ጸሎት እቲ ቀንዲ እዩ ሰብ ዘይጽሊ ተኮይኑ ሰብ ምስ ፈጣሪኡ ኢደ ይዛረብ እንድሕር ኮይኑ ዋላ ሓንቲ ዋጋ የብሉን ማለት እዩ እሞ ኣብቲ ግዜ ጸሎትና ድማ ከምቲ ክንብሎ ጸናሕና ብሙሉእ ልብና ብሙሉእ ሓይልና ብሙሉእ ሕልናና ናብኡ ክኸውን እግዚአብሔር ንኹልና ይርዳእና ሓሳብና ዝኸፍል መንፈስና ዝሰርቕ ካልእ ነገር ካብ ውሽጥናን ከባቢናን እግዚአብሔር ይርሕቀልና ስለ ቃሉ እግዚአብሔር ምስጋና ይብጽሐዮ ኩልና እንጸሎት ሓንሳብ ካብ ዘለናዮ ሓፍ ንበል ምእንቲ ሰላም ዝጽለ ጸሎት ከም በሓድሽ ኩልን ዝሕዝ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅዱስ ቤተ ክርስቲያን ልምና ኣለና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር አምላኽና እዩ ምእንቲ ሰላም ጸልዩ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበና ሓዚ ወደልና ወደለም ከም ዝሓደግናሎም በደልና ንዓውሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስቲ ብርኽቲ ኢኺ ረከርስኹም ብርኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስህቲ ደስ ይበልኪ ኃጢአትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ኦ ንኹሉ ትሕጂ እግዚአብሔር ንልምነካን ማልደካን ኣለና ኦ ንጉስ ሰላም ሰላም ሃበና ኩሉ ሂብካና ኣኻ እሞ እግዚአብሔር ኣጥርየና ጸጋኻውን ኣፍሰልና እጀካኻ ንፈልጦ ባዕዳ ኣምላኽ ይብልናን ቅዱስ ስምካ ንሰምን ንጽውዕን ኣሎና ኣብ ሰማያት ዘለኻ ንስኻ ሰላም ከኣብሎ ነፍሲ ኩልና ኣሕድር ኣብዛ ዓለም እዚ ምንባርና ብሰላም ሓሉ ንኩሎም መራሕትን ሰበስልጣንን ብቅዱስ ስምካ ሰላም ሃቦም ኣብ ዙርያናን ዘሎ ምኳን ተኣዛብካ ምኽርሃብ ኣብ ምእታውናን ምውፃእናን ዘሎ ጉራውትናን ብኩሉ ሰላም ሓልዎም ብህድኦን ብቕንዖን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚአብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም አሜን ቅዱስ እግዚአብሔር አምላኽና ስለ ኩሉ ተመስገን ኣብ ቤትካ ተረኺብና ኹን ኣብ ዘለናዮ ኮይና ብጸሎት ጀሚርና ኣርእስቲ ጸሎት ክንመሃር ድማ ነዚ ዕድል እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን ስለ ምስማዕ ዘይኮነት እንመሃሮ ዘለና ኣብ ውሽጥና ክንዓቁሮ እሞ ክንፈርየሉ ብመንፈስ ክንዓብየሉ ጠቕሚ ጸሎት ክንርዳእሉ እቲ ካብ ጸሎት እንረኽቦ ምድራዊ በረኸትን ሓለዋን ሰማያዊ ህይወትን ተረዲእና ምእንቲ ክንጽሊ ትንመሃሮ ቃልካ እግዚአብሔር አምላኽና ዝዓቁር ልብን ዝቐርጽ ኣእምሮን ዓድለና ኣብ ግዜ ጸሎትና ሓሳብና ዝኸፍል መንፈስና ዝሰርቕ እምነትና ዘጉድል ኩሉ ነገር ዝዓበየ ዝነኣሰ ኣርሕቐልና ጸሎት ክንጽሊ ከለና ጀካ ንስኻ ካልእ ኸይረኣየና ጀካ ናባኣኻ ንዓኻ ክንሓስብ እምበር ንኻልእ ከይንሓስብ እስኻ ኩሉ እንተናና ተቋጻጸረልና እግርና ደው ኢሉ ልብና ኣብ ካልእ ተልዩ
عيننا قل حلا حندا بلا عين أمرنا دما أب عالم تليو صلاتنا سمع كابخون ملسي عين رخبلون يرحمو صلاتنا سميعها ملسم انت غتب الناس أب صلاتنا كل زاد لينا كم تسخاد لينا خوينا كنصلي اسخ حجزنا نتوم بصلاتكم ذكرنا زولنا حميمهم نزلوا بتفعل بوتا اسمعتهم نسخات فلتميخا سقايم ونسخات فلت يخمو سلا كلهم حمومات اسمعتهم نفلتهم دين فلتهم بعين محرت كاتمتهم لمنا كالنا سلا كلهم حزنان كتسعنان علنا ون لمنا كا زعرفوا من قصة ورسلنا تميم زلوا نسعلنا سقام نفس تأسرف تحلنا فحزبلوا أكبلنا أبصابان زلوا مسترف طرلهم ولدنا يم كلهم أوداتهم أولدهم بارخلنا نعغاز خونو قبرلنا نعغاز يكونا يتهابنا زبها قرنان كبابينان زلوا عرفتي تسعين وزلوا عمتا قصير زلوا وقئن ورا وقئن دما سخايا أكل بلنا سخايا أكل بلنا سخايا أكل بلنا جورج السماعي بركات رديئت كفلنا كم تنسو أبغزين سنتون عغاز اسمركا كسعمت أمن كوين الترخبة نسنتنا قبزنانا حيلنا قنجنانا علم كي تبلعو السخ حقزنا قد جورج زصنع خان عنا دما أصنع عنا مودعتا كلنا سنا يقبرلنا سلام وعلكنا أخانا مسكنكا سلام دم حضرنا لأننا بنخد دما مقدنا مقدحان مقد سلام قبرلنا أدك إسكاتن سيخا نايت حسابات قبرنا سمايات تنبرابونا سمكاي قدس منقس خاتم فقد كام تاب سمايكم دما مدريخون على تنجرانا على مهبان احنا نزبط دولة ودراك يا عسى قلبي كفاد احنا نمبر فتنا يتتون منقسنا حيلن كبر نزل على مناتك إما أمين وزت يا مريم بناي قدس جبريل ملاك سلام لك الله حلنا خدن قليخي بسقاخون دنقليخي أدي جابي هرتوات قويتا سراوي سلام لك الله سخي كان سبرختي خي فركر سخمرخي وملي تسقا جابي هرمساخي وفسيت الدس بالكي حتياتنا خسر يلنا نفت ودخي يسوس كريستوس من تانا محرت لمن لنا أمين يفتح ويشرك جنا ملكون مدانيس كريستوس كان لك كان سريات يدم ساسي أبس أول دلبرك ساتي برهان أنتم أبي كانت ويدي كانت ران سرقو سنات ببسمكم كنوا فتانون تهاني رسينت بلوان سميت زيو مهار النكسوس مال عصر تخلته زيو مهار النكسوس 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 بزحلفه محر النافذ مسر محله النباف المنفس قدس بنت اجزتنا مريم مهار النكسوس مال عصر تخلته بنت اجزتنا مريم مهار النكسوس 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 ጸጋ ጎይታና ኢየሱስ ክርስቶስን ፍቅር እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን ስለ ኩሉ እግዚአብሔር አምላኽና ምስጋና ይብጽሐዮ ብሩኽ ለይቲ ይግበረልና آمين أبونا قال آمين قال هو تسمعنا بوتاتنا آمين